ኦኬ፣ ይኣቱ ወፅእ ኣሎ። ሕራይ፣ ሓውና ሓዘት ኣለኻ ዶ? ሓውና ሓዘት ኣለኻ ዶ? ሓዘት ኣለኻ ዶ? ሓዘት ኣለኻ ዶ? ያ መፂእ ኣሎ። ሓዘት ኣለኻ ዶ? ሓውና ሓዘት እንተለኻ ኮንካ ማይንድ ሳይድ በልከም ገለ ዝበሉ። መርሓባ መርሓባ ሰለኹም። ስኒትና ከለኻ ዶ? ስኒትና ኣለኻ ዶ? ስኒትና ኣለኻ ዶ? ኣታ ከምዛ ብዙሓት ቆለውዕ ዝወለደት ኣደ ዶ ኮይና? ሓደ ስኒትና ኣለኻ ዶ? ስኒትና ሓደ ሓደ እስከ ግበረለይ። ሓደ ሓደ። ያ። ዛንታና። ኦኬ፣ ሕራይ። ሓይሊ መንእሰይ ኣቲኻ ኣለኻ፣ ንሓዘት ገለ ግበሮ፣ ማይንድ ሳይድ ሰምዓኒ ኣለን መስለኒ። ኣብ መስመር ግን ኣሎ፣ ያ። ኣብ መስመር ኣሎ። ሕራይ ኣብ መደብና ክንጅምር። እወ፣ ንሓዘት፣ ሓዘት፣ ሓዘት ሰምዓኒ። እስኻ ኣለኻ፣ እወ፣ ሓዘት ግን የለን። ኣብ መስመር እርኢ ኣለኹ። ኦኬ፣ ኣለኻ፣ ሕራይ በል፣ ንኺድ በሉ፣ ሕራይ ኣብ መደብና ክንኣቱ እሞኒ። ሰለስቴኹም ኢድኩም ሓፍ ኣብሉ በሉ። ቀዳምነት ሬድ እሞ ክንሽልመኩም፣ ሬድ ክንሽልመኩም። ሰላም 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 ደቂ ዓበይቲ። ታንኪዩ ሓድነትና ይስማዕ ኩሉ ተስፋ ገብር። ታንኪዩ ወዲ ትካቦ፣ ንዓኻ ጥራሕ ኣይኮነን ገሪሙካ፣ ንኹልና እዩ ገሪሙና ዘሎ። ታንኪዩ ይስማዕ ኩሉ ተስፋ ገብር። ተኸታተልትና ኣይ ሆፕ ታንኪዩ። ያ ያ ያ ያ፣ ሎሚ ሰንበት፣ ወርሒ 9 ዕለት 8 2019። ናይ ሎሚ መደብና ዳርጋ ናይ ትማሊ ዝተኸታተልኩምና መቐጸልታ ዓይነት እያ። ካብኣ እውን ሓንቲ ቅርጫፍ ኣርእስቲ ስለ ዘላታ፣ ኣይ ሆፕ ነቲ ናይ ትማሊ ዝነበረ መመላእታ እውን ክኸውን። ሎሚ ክልተ ጋይሽ ቀሪብናልኩም ኣለና። ሎሚ ሓርበኛ ተጋዳላይ ተወልደ ሃብተን ኣቶ ተኽለ ተመስገንን። ናይ ሎሚ ሒዞሞ መጺኦም ዘለዉ ኣርእስቲ፣ ፖለቲካ ኤርትራ ኣብ መበል 21 ክፍለ ዘመን እንታይ እዩ ዝመስል? እንታይ እዩ ዝመስል? ናበይ ገጹ እዩ ክኸይድ? ካበይ እዩ ተበጊሱ ናበይ ገጹ ክኸይድ? 21 ክፍለ ዘመን ግን እንታይ ይመስል ፖለቲካ ኤርትራ ዝብል ኣርእስቲ እዮም ሒዞምልና መጺኦም ዘለዉ። ሓርበኛ ተጋዳላይ ተወልደ ሃብተን ከምኡ እውን ኣቶ ተኽለ ተመስገንን። ብሽመይን ብሽም ኣመሓደርቲ ሕድሪ ጀጋኑን ብሽም ኩሎም ተኸታተልትና ዕድሜኹም ኣኽቢርኩም ሎማዓንቲ እውን ከይተሓለለኩም ነቲ ትማሊ እውን ዝጀመርናዮን ዘበገስናዮን ኣርእስቲ ሎሚ ዕድል ጌርና እውን ንዕኡ ክቕጽል ዝኽእል ኣርእስቲ ዝያዳ እንዳዓመቖ ክኸይድ ዝኽእል ርድኢት ፖለቲካዊ ሃዋሁ ሃገርና እውን ክሕግዘና ዝኽእል ኣርእስቲ። ሕጂ እውን ደጊመ እንቋዕ ደሓን መጻእኩም ክቡራት ኣጋይሽና፣ ሓርበኛ ተጋዳላይ ተወልደ ሃብተን ከምኡ እውን ኣቶ ተኽለ ተመስገን። ኣይ ሆፕ ንገሌኹም ንፈልጠኩም ንኸውን፣ ንገሌኹም እውን ኣይፈልጥኹምን ይኾኑ። እዚ ሓድሽ ወለዶ ከምቲ ኩሉ ሻዕ ንገብሮ እውን ኣብ ገዛና ንእሽተይ ሌላ ምስ ነብስኹም ጌርኩም ናብቲ ሒዝኩሞ መጺኹም ዘለኹም ኣርእስቲ ከተእትዉና እቲ መድረኽ ንዓኹም፣ ክቡራት ኣጋይሽ። መንኩም ይጀምሮ፣ መን ይቐጽሎ፣ ንዓኹም ኢና ንገድፈልኩም። ክልቴኹም ተሰማሚዕኩም ነቲ መደብ ክትመርሑና፣ ሕጂ እውን ደጊመ እንቋዕ ደሓን መጻእኩም ክቡራት ኣጋይሽና፣ መድረኽ ንዓኹም። ሰላማት፣ ሰላማት፣ ከመይ ኣለኹም? ብባህሊ ዓዲ፣ ብባህሊ ሃገር ዓቢ ስለ ዝኾንኩ ኣነ ማለት እዩ፣ ተኽለ ባዕሉ ኣምሪሕኒ ኣሎ፣ ኣነ እውን ከምኡ እየ ኢለ። ርእሲ ኩሉ እዚ መጋባኢ ዝኾነ ሩም እዚ ወይ ገዛ እዚ ንዕቱብነት ናይ ቃልስን ንክንገብሮ ዝግብኣና ካብዚ ኩሉ ሸንኮለላት ሓደ ሕጹር ዝኾነ ወይ እውን ርጥብ ዝበለ ስራሕ ተሰራሕና ኢልና ኢና ንኣቱ ዘለና። ትዕድሙና ዘለኹም ከምኡ እውን ንሳተፍ ዘለና ማለት እዩ። ክብሪ ንዓኻትኩም ከም መንእሰያት ብዙሕ ጠባያትን ባህርያትን ብዙሕ ዓይነት ኣቀራርባታትን እናጋባእኩም እዚ ገዛ እዚ እቲ ዝለዓለ ደረጅኡን እቲ ዝለዓለ ሓላፍነቱን ወሲዱ ንህዝቢ ኤርትራ ዝጠቅም መላዘቢ ባይታ ምፍጣርኩም ኣዝየ እሕጎስ። ምስጋና ኸኣ ይግብኣኩም እዩ። ምኽንያቱ ንሰብ ወይ ግበረሉ ወይ ንገረሉ እንድዩ። ብፍላይ ኣብዚ ዘለናዮ መዋእል ክኸውን ዘለዎ ነገር እዩ። ሓደ ባይታ መዛረቢ ወይ መዋስኢ ክርከብ ግድነት እዩ። እሱ ኸኣ እንሆ ተረኺቡ በዚ ሩም እዚ። ክልቴኹም ኣብ ኣተኣላልያኹም ይኹን ኣብዚ ገዛ እዚ ኣብ ዘለዎ ኣብቲ ናይ ስነ ምግባራዊ ኣቀባብላ ናይቲ መልእኽትታት ዝመሓላለፍ እውን ከይነኣድክዎ ክሓልፍ ኣይደልን እየ ማለት እዩ። መጀመርያ ከተሓሳስብ ዝደሊ ነገር ግን ኣሎ። እቶም ኩልኹም ኣብዚ መጺእኩም ዘለኹም ሓደ ነገር ክጠልብ እየ ካባኻትኩም። ንሱ ኸዓ እንታይ እዩ? ንጽህትን ሓዳስን ካልእ ነገር ዘይለቀበት ኣብ ኣእምሮኹም ጥራሕ ነዛ ንሕና እንብላ ወይ እዛ ንሕና ከነምህራ ደሊና ትሰምዕ እዝኒ ጥራሕ ኢና ንደሊ። ነዛ እዝኒ እዚኣ ደመሓላለፈቶ መልእኽቲ ኸዓ እታ ልቢ እታ ኣእምሮን ኣማዛዚና ኸዓ መስናታ ተኩሮ ተስተማቕሮን ትመምዮን ኩሉ ነገር ትገብረሉን ማለት እዩ። ስለዚ ነፍሲ ወከፍ ሰብ ኣብዚኣ ክሰምዕ ዝመጸ ሎሚ ጥራሕ ምስማዕ እዩ ዘለዎ፣ ሳብቲ ናይ ሕቶን ርእይቶን ግዜ ዝመጽእ ማለት እዩ። እቲ ንሕና እነስምዖ ኮርኪዑ ዝኣቱ ኣይኮነን። ቀሊል ትግርኛ፣ ፎኪስ ትግርኛ፣ ንሓቅታት ጥራሕ ከኣ ዝዛረብ ክኸውን ከም ምዃኑ ከኣ ክትኣምኑ ኣለኩም። ምኽንያቱ ሎሚ ዘይኮነ ዓይነት ጸጊዕነት ወይ መንጎኝነት ዘይብሉ፣ ዕርቅነት ወይ ከኣ ሸምጋሊ ዘይብሉ ኣብ ኤርትራ ዝቑኢሉ ቃልሲ ይኸይድ ኣሎ። ንዕኡ ዝምልከት ከም ዘይከውን ርግጸኛታት ኢና። እቲ ክንገብሮ ዝግባኣና እንታይ ኢና ክንገብር ኣብ ዝብል ዘምርሓና ይኸውን ዘለዎ ማለት እዩ። ምስቲ ትማሊ ክወሃብ ዝጸንሐ ብዶክተር ገብረ፣ ምናልባሽ ናቱ መለቀብታ ኢሉ ሓይሊ መንእሰይ ኣሎ። ትኽክል፣ ኩሉ ኣስተምህሮታት ወይ ኩሉ ዓይነት ብዛዕባ ጉዳይ ህዝቢ ኤርትራ እንድሕር ደኣ ኮይኑ፣ ተተኻኻኣይን ተለቓቓባይን ተመላላኣይን እዩ። ስለዚ ብቐጥታ ምስኡ እውን ክለቓቐብ ዝኽእል እዩ ኢልና ኢና ንኣምን ንሕና እውን ማለት እዩ። ስለዚ መጀመርያ ሰላምታይ እናቕረብኩ፣ ተወልደ ሃብተ ጓንጉል እበሃል ኣነ። ዝተወለድኩሉ ዓዲ ኣብ ገጠር እዩ፣ ኣብ ተረኣምኒ ዝበሃል እዩ፣ ኣውራጃ ሰራየ ማለት እዩ። ተረኣምኒ ቃራና ዓዲ፣ ንኣስመራ ንሓማሴን ማለት እዩ፣ ንመንደፈራ ንሰራየ ማለት እዩ፣ ንደቀምሓረ ነከሎግዛይ ማለት እዩ። እተራኽብ ጽርግያ ቃራና መገዲ እያ። እዛ ዓዲ እዚኣ ናይ ኩሉ መስቀል እያ፣ ንኹሉ ነገር ከኣ ተራኽብ እያ ማለት እዩ። እሞ ኣብኡ እየ ኣነ ተወሊደ ዓብየ፣ ኣብኡ እየ እስካላይ ጀሚረ። ካብኡ ግን ኣብቲ ናይ ቀዳማይ ደረጃ ትምህርቲ ወይ መባእታ ትምህርቲ ምስ ወዳእና ንድባርባ ሰጊርና፣ ካብ ድባርባ ከኣ እንደገና ከምቲ ማንም ሰብ ዝስደዶ ኣቦይ ንመቐለ ስለ ዝኸደ ንመቐለ ከይደ ማለት እዩ። ኣብ መቐለ 12 ክፍሊ ወዲኤ፣ ድሕሪ ዩኒቨርሲቲ ሓሊፈ፣ ብዩኒቨርሲቲ ከኣ ወዲእና። ድሕሪ ዩኒቨርሲቲ ከኣ ዩኒቨርሲቲ ናይ ኤርትራ ክንሳተፍ መጺና፣ which is እቲ ገድሊ ማለት እዩ። ስለዚ ንዝሃረፍናዮን ዝጸዓርናሉን ድኻም ናይ ኣስኳላ ወይ ናይ ትምህርቲ ናይ ቀለም ኣብ ቁም ነገር ክውዕል ኣለዎ ብምባል ነብስና ወፊና ንገድሊ ምሕዋስና፣ ሕጂ ስለ ዝሰረርና ወይ ከዓ ስለ ዝደሓናን ስለ ዘለና ብህይወትናን ገለ ነገር ኣይገበርናን ካብ ዝብል ተረድኦታት ዝመጽእ ርእይቶ እንተልዩ ጌጋ እዩ። ጌርና ብዙሕ ነገር ጌርና። ካብቲ ብዙሑ ከዓ ብመጠኑ ሎሚ ክንትንክፎ ንኸውን ኢና፣ ግን ከም ታሪኽ ኣይኮናን ከነምጽኦ። እዚ 21 ክፍለ ዘመን እዚ ካበይ ጀሚሩ እንታይ እዩ ከምጺኡ ንዝብል ኢና ክነምጽኦ ደሊና ዘለና ማለት እዩ። ስለዚ ናተይ ምልላይ ሕጂ ኣብ ፊንላንድ ርከብ ኣለኹ። ኣብ ኣርባዕተ ቆልዑ እየ፣ ኣመርዒየ ከኣ እየ ለብዘበን። ኣብዛሕትኹም ስኳ ኣብ ፌስቡክ ርኢኹሞ ኣለኹም፣ እቲ ወደይ ምስ ሓንቲ ጻዕዳ ተመርዕዩ ብባህሊ ኤርትራ እትስዕስዕ ናይ ባህሊ ኤርትራ ተኸዲና ተቖኒና እንዳ ሓሞ እየ ድመስል ኢላ ዝኣመነት ንፍዕቲ ቆልዓ እያ። ንሕና ኸኣ መሪቕና ኢና ጸቢቕና። እምበር ጓልና፣ እምበር ጓልና፣ ከምቲ ሕጊ እንዳባና ንሕና፣ ኣነ ኣብ ሰራየ ሕጊ እንዳባ ኣለና ንሕና። ሕጊ እንዳባና እንታይ እዩ ድብል? እተን ኩለን ካብ ደገ መጺኤን ወይ ካብ ካልእ ቦታ መጺኤን ኣብቲ ሕጊ እንዳባ ክምርዓዋ ከሎ ኣብቲ ናይ ሰራየ ከም ንዓዕልተን እየን ትበሃላ። ንዓዕልተን ማለት እንታይ ማለት እዩ? ጓል ሕገት ከበልጋእ ሰራየ እንታይ እያ ትምርዖ? ዝኾነ ዓይነት ንብረት ምስ ወሰደት፣ ምስ ተመርዓወት፣ ገለ ከም ተተረኺቡ ብቲ እንዳ ሓሙኣ ኩሉ ንብረታ ሒዛታ እያ ትመጽእ፣ ትምለስ ማለት እዩ። ስለ ዝኾነ ብሕጊ እንዳባ ናይ ሕጊ ኣከገለ ሕገት ከመድልጋእ እየ ድወስደኪ ዘለኹ ኢለ ምስ ነገርክዎም፣ እቶም ጸዓዱ ገሪምዎም እዩ። እቶም ደቂ ሃገርና ኸኣ፣ "ዋ፣ ኣንታ ሰብኣይሲ ገና ኣብ ሕጊ እንዳባ እንዳለ፣ እዛ ሕጊ ናይ ሃገርሲ ክሳብ መጨረሻ ነኺስዋ ኣሎ፣ እምበኣር ሓቁ እዩ ተጋደለ" ኢሎም ዝመስከሩ ኣለዉ ማለት እዮም። ስለዚ ባህልና ከነጥፍእ ከም ዘይተጋደልና እውን ክንፈልጥ ኣለና እብል ኣለኹ ማለት እየ። ከምዚ እምበኣርከስ እቲ ታሪኸይ ናይ ገዛይ ናይ ህይወተይን ሕጂ ኸኣ ናብ ተኽለ ከነመሓላልፈኩም ድሕሪኡ ክንቅጽል ኢና ማለት እዩ። የቐንየለይ፣ ማይክ ፍሪ። ሰላም ሰላም ክቡራት ኣሕዋት፣ ስማዕ ኣለኹ ድየ? የቐንየልና ክቡራት ኣሕዋት፣ ኣመሓደርቲ፣ እውን ሕድሪ ጀጋኑና፣ ነዚ መኣዲ ናይ ዘተ ምኽፋትኩም ብጣዕሚ ዝነኣድ እዩ። እዚ ሩም እዚ ኸኣ ብፍላይ ኣብዚ ዘለናዮ እዋን ኣገደስቲ ርእስታትን ኣገደስቲ ዛዕባታትን ኣምጺኡ፣ ንኤርትራውያን ኣብዚ ምግብኡ ብጣዕሚ ዝምስገን እዩ። ስለዚ ኩልኹም እዞም ኣብዚ ዘለኹም ኣመሓደርቲ ይኹኑ ኣድሚናት፣ ምስጋናይ ንዓኹም ሰፍ ዘይብል እዩ። ኣነ ሕጂ ሕጽር ዝበለ ምልላይ እዩ ዘለኒ። ኣብዚ ብዙሓት ትፈልጡኒ ኢኹም። ተኻፋላይ ናይዚ ሩም እየ። ሓንሳእ ሓንሳእ እውን ኣድሚን ኮይነ ክሳገድ ዝሰርሕ እየ። ተኽለ ተመስገን እበሃል። ተቐማጢ ናይ ከተማ ቶሮንቶ እየ። መቸም ግቡእ ከኣ ስለ ዝኾነ ኣነ ስድራ ቤተይ ካብ ኣውራጃ ሰራየ ተኸላ እዮም። ኣነ ኣብ ኣስመራ ተወሊደ፣ ንእሽተይ ከለኹ ግን ኣስመራ ገዲፈ ኣብ ስደት እየ ዓብየ ማለት እዩ። ኣብ ሱዳን ከሰላ ነይረ። ኣብኡ ናይ መባእታን ሰከንደሪ ስኩልን ተማሂረ። ካብኡ ንግብፂ ከይደ። ካብ ግብፂ ከዓ ንካናዳ መፅየ። ኣብ ካናዳ ትምህርተይ ቀፂለ ወዲኤ ኣብ ስራሕ ተዋፊረ ይነብር ማለት እዩ። ኣብዚ ትገብርዎ ዘለኹም ናይ ፍትሒ ቃልሲ ከዓ ብግደይ ብተራይን እሳተፍ ኣለኹ በሃላይ እየ ማለት እዩ። ስለዚ እዚኣ እታ ሓፃር ናተይ መላለይት እያ። ስለዚ ንተወልደ ሃብተ ክህቦ እየ። ከምቲ ናይ ተወልደ ሃብተ ኣነ ርኢኹም ፈራህ ስለ ዝኾንኩ ኣይተጋደልኩን። ስለዚ ተወልዲኖ ካብቶም ብዙሓት ኣሕዋትና ናብርኦም፣ ስድራ ቤቶም፣ ትምህርቶም፣ መነባብሮኦም፣ ክሳዕ ህይወቶም ዝኸፈሉን ክኸፍሉ ድልዋት ኮይኖም ዝተጋደሉን እዮም። ኣብ ህይወት ኤርትራውያንን ታሪኽ ኤርትራን ከዓኒ ዓቢ ሕላገት ዝገደፉ እዮም ማለት እዩ። በዚ ኣጋጣሚ እዚ ንኩሎም ኤርትራውያን ንናጽነት ህዝቢ ኤርትራ ኢሎም ኣብ ሰውራ ተሰሊፎም ህይወቶም ዘወፈዩ በዚ ኣጋጣሚ እዚ ክብርን ሞገስን ከም ዝግብኦም ከመሓላልፍ ይደሊ ማለት እዩ። ኩላህና ከዓ ብከምዚ ክንርድኦ ከም ዘለና ከዓ የማሕፅን ማለት እዩ። ናባኻ ክቡር ሓው ማይክ ክገድፈልካ ቀፅል። እቲ ፕሮግራምና ብዛዕባ ፖለቲካ ኤርትራን መበል 21 ክፍለ ዘመን እዩ። ሰፊሕ እዩ እቲ ርእስቲ። ሎም መዓንቲ ምናልባት ቁሩብተይ ብጥቁል ብጥቁል ኣቢልና ኢና ክንዛረብ፣ ምክንያቱ እቲ ኣርእስቲ ሰፊሕ ስለ ዝኾነ። ግን መበገሲ ካልእ ግዜ ከዓ ክንቅፅሎ ማለት እዩ፣ ክነዕምቆ። ኣብዚ ከዓ መዓት በላሕቲ ስለ ዘለኹም እንዳተመያየጥና እንዳበልና ንዝያዳ ከዓ መስፍሒ ኣእምሮና ንክኸውን፣ ንፖለቲካና ከዓ መዳህሰሲ ዝኸውን፣ ከመይ ጌርና ከዓ እቲ ናይ ኣጀንዳ ናይ ፍትሒ ልዒልናዮ ዘለና ናብ ማዕርጉ ነብፅሖ ዝብል ማለት እዩ። ናባኻ ክቡር ሓው ሓዘ። እሺ፣ ክንጅምሮ እንድሕር ኮይና ብዛዕባ ግዜ ዝበሃል ንእሽተይ መግለፂ ክህብ እደሊ ኣለኹ። ግዜ ማለት ሲ እንታይ እዩ? ግዜ ማለት ብሓፂር ኣዘራርባ ኩነታት ዝተፈጥረሎም መዋእላት ወይ ከዓ ዕድላት ወይ እውን ዕድመታት ወይ እውን ተርእዮታት ዝምዝግብ ሓቀኛ ሰነድ ናይ ዝኾነ ይኹን ሕሉፍ ይኹን ህልው ኩነታት ብጭቡጡ ዘቕርብ ወቕቲ ይበሃል። እሱ ወቕቲ እዩ። እዚ ወቕቲ ማለት ንኹሉ ነገራት በብሰዓቱን በብእውንነቱን ብክውንነቱን ኣምፂኡ እዚ እዩ ነይሩ በዚ ግዜ እዚ፣ እዚ እዩ ነይሩ በዚ ግዜ እዚ ዝብል እዩ ማለት እዩ። ስለዚ ንሕና እቲ ሎሚ ኣርእስቲ ልዒልናዮ ዘለና the 21st century ሰውራ ኤርትራ ዝተጀመረሉ እውን ኣብዚ ውሽጢ እዚ መዋእል እዩ። እዚ መዋእል እዚ ንሰውራ ኤርትራን ንህዝቢ ኤርትራን እንታይ ተርእዮታት መዝጊቡ ኾን ይኸውን ንዝብል ኢና ክንገልጽ መጺና ዘለና ማለት እዩ። ሰውራ ኤርትራ ከምቲ ማንም ናይ ስሉስ ዓለም ይኹን ወይ እውን ናይዘን ሳልሳይ ዓለም ንሓርነትን ንናጽነትን ክቃለሳ ዘለወን ሃገራት ከም መቃለስን ከም መቐየሪ ምኽንያትን ኮይኑ ከስርሕ ዝኽእል ህዝባዊ ናዕብታትን ህዝባዊ ትሕዝቶ ዘለዎ ናይ ቃልሲ መምርሒታትን ዝዕድም መዋእል እዩ ማለት እዩ። እዚ መዋእል እዚ መዋእል ናይ ኮልድ ወር ተባሂሉ ይጽዋዕ፣ ወይ እውን ናይ ዝሑል ውግእ ተባሂሉ ይጽዋዕ። ንምንታይ እዩ ከምኡ ዝበሃል? እቲ ቀደም ርእሰ ማላውያን ኣብ ነንሕድሕዶም እቶም ዓበይቲ ሃገራት ሓያላት ማለት እዩ፣ ሰላም ፍትሒ ሓያላት ማለት እዩ፣ ኣብ ነንሕድሕዶም ብርቱዕ ውግእ የካይዱ ነይሮም ማለት እዩ። ድሕሪ እቲ ብርቱዕ ውግኣት ምስ ዝሓለ ምስ ተወደአ ግን ኣብ ናይ ኣፍሪቃ ሃገራት ወይ እውን ኣብ ናይ ስሉስ ዓለም ሃገራት ንናይ ምጣነ ሃብታዊ ምስፍሕፋሕ ዝተገብረ ጻዕርታት ኣብ ኩሉ ሃገራት በብተዓቕመን ዝፈቐደለን ከይደን ገቢተንኦ ማለት እዩ። እዚ ምግባት ወይ ከዓ እዚ ምትሓዝ ወይ እውን እዚ ወራር እዚ ምጣነ ሃብታዊ ሓገዛት ነተን ገዛእቲ ሃገራት ዓቢ ኣስተዋጽኦ ሂቡለን እዩ ወይ እውን ኣበርኪትለን እዩ ማለት እዩ። ስለዚ ከምኡ ክገብራ እንድሕር ኮይነን ከዓ ኣብ ኣፍሪቃ ዘሎ መሬት ብምሉኡ ምስቲ ህዝቡ ከይተረፈ በብቲ ህዝቡን በብቲ መሬቱን ክተመቒሉ ናታተን ኣገልጋሊ ወይ ናታተን ግዙእ ኮይኑ ክነብር ክልታት ገይረናሉ እየን ወይ ከዓ ዶብ ሓንፂፀናሉ እየን። እዚ ዶብ እዚ ሕጂ ኣብ ሃገርና ይኹን ኣብ ካልኦት ሃገራት ኣፍሪቃ ዝተራእየ ናይ ዶብ ምውሳን ሃገራት ብዶበንን ብክልታተንን ብወሰናስነንን ዝተለለያ ገይርወን እዩ። ኤርትራ ከም ማንም እቲ ናይዚ መግዛእቲ እዚ ዘምፅኦ ናይ ምስፍሕፋሕ ኣባና ዝመፀት መን እያ? ጥልያን እያ ማለት እዩ። ጥልያን ንመግዛእቲ ናይ ኤርትራውነታ ብኤርትራዊ ክልታታ ክትፈልጥ ምእንቲ ንኤርትራ ብዶብ ከም ትሕንፀፅ ገይራታ እያ ማለት እዩ። ጣልያን ዝመፀሉ ግዜ ብ1890 ንኤርትራ ከም ሃገር ከለልያ ከሎ ኣብዚ 21 ክፍለ ዘመን እዚ ኣብቲ ኮልድ ዎር እንብሎ ወይ ከዓ ዝሑል ውግእ እንብሎ መዋእል ምዃኑ ንፈልጥ ኢና ማለት እዩ። ኣብዚ መዋእል እዚ ግን ካልእ ከዓ ኣሎ እዩ፣ ካልእ ብስራት ከዓ ነይሩ እዩ። ንሱ ከዓ እንታይ እዩ? ብ1917 ዝተዓወተ ኮሚኒስታዊ ወይ ከዓ ሶሻሊዝም ዓወት ናይ ራሽያ፣ which is ንሓደ መዓልቲ እኳ እንተኾነ እቲ ዓወት ዝተረጋገፀ፣ እዚ ተርእዮታት እዚ ካብ ማርክሲዝም ሌኒኒዝም ማኦይዝም እውን ክኸውን ይኽእል እዩ ዝነቐለ ርእይቶ ዓለም፣ ሓድሽ ርእይቶ ዓለም ኮይኑ ከም መሳርሒ ናይ መምርሒ ንሃገራት ዝተዋህበ፣ ብፍላይ ከዓ ነተን ሓርነትን ናጽነትን ዝደልያ ሃገራት ዝተባረኸ ወይ እውን ዝተዓደለ ኮይኑ ይርከብ ማለት እዩ። ስለዚ ንሕና እውን ኤርትራውያን እዚ ዓይነት ሲስተም ናይ ቃልሲ ወይ እዚ ዓይነት ኣገባብ ናይ ቃልሲ እዚ ሒዝና ኣብቲ ዝነበረ ከቢድ ጸልማት ዝኾነ ናይ ገዛእቲ ምስፍሕፋሕን ጽንኩር ንህዝቢ ከም ድላዩ ክንቀሳቐስ ከም ዘይብሉ ዝገበረ መዋእልን እዚ ቃልሲ እዚ ክንጅምር ተገደድናሉ ሰዓት እውን ነይሩ እዩ ማለት እዩ። ስለዚ ብ1890 ኣብ ትሕቲ መግዛእቲ ናይ ጥልያን እንከላ ዝተለለየት ሃገርና ኤርትራ ኣብ 1952 ጣልያን ምስ ወፀ እንግሊዝ ስለ ዝተክኦ ነቲ ቦታ እቲ ንእንግሊዝ ከዓ ብ10 ዓመት ናይ መግዛእቲ ስለ ዘረከቦ ካብ እንግሊዝ ናብ ኢትዮጵያ ክንርከብ ሓያላት ሃገራት ወይ ከዓ ሓያል ሃገራት ከም በዓል እንግሊዝ፣ ከም በዓል ኣሜሪካ፣ እተን ንዐን ዝስዕባን ካልእ ውሳነታት ወይ ከዓ ካልእ ድልየት ጥሙሕ ኣብ ልዕሊ ህዝቢ ኤርትራን ኣብ መሬት ኤርትራን ከብፅሓ ክኢለን እየን ማለት እዩ። ንሱ ከዓ ኣብ ክንዲ እተን ካልኦት ሃገራት ኣፍሪቃ ድሕሪቲ ናይቲ ክገዝአን ዝጸንሐ ሃገር ምልቃቕ ኩለን ነጻነት ክረኽባ ከለዋ ኤርትራ ነዚ ጉዳይ እዚ ተሓሪምዋ ኣብ ትሕቲ ፌደሬሽን ትጽናሕ ተባሂሉ እቲ ፌደሬሽን ከዓ ሕጋውነቱን ክውንነቱን ብምሉኡ ዘማልአ ዘይነበረ ጓዕጽጾ ጓዕጽጾ ተገይሩ ንኤርትራ ኣብ ትሕቲ ናይ ምጽንባር ወይ ከዓ ኣብ ትሕቲ ናይ ምስፍሕፋሕ ናይ ሃይለ ስላሴ ስርዓት ኣብ ትሕቲ ኢትዮጵያ ከም መግዛእቲ ክትኣቱ ኣብቂዕዋ እዩ ማለት እዩ። ስለ ዝኾነ እምበኣርከስ እዚ ንሕና እንብሎ ዘለና 21 ክፍለ ዘመን ንኤርትራ ኣብ ከምዚ ዓይነት ውሳኔታት ዘብጽሓ ስለ ዝኾነ እቲ ናይ ኣብ ውሽጢ 21 ክፍለ ዘመን ከዓ ካልእ ብስራት ነይርዎ ዝበልክዎ እሱ ከዓ እንታይ እዩ? ስሉስ ዓለም ሓራ ክወፃሉ ዝኽእላ ኣገባብ ናይ ቃልሲ ማርክሲዝም ሌኒኒዝም ወይ ከዓ ርእይቶ ዓለም ናይ ማርክስነት ሌኒኒዝነት ማኦነት ዝብል ቃልሲ ስለ ንሕና ከዓ ንቃልሲ እዚ ተመርኩስና ሰውራና ክንጅምር ማለት እዩ። ሰውራ ክጅመር ከሎ ኩላህና ከም ንፈልጦ ኣብቲ ዛንታ ክኣቱ ኣይደልን እየ። ብሓደ ጅግንነታዊ ትብዓት ዝሓዘ ቃልሲ ህዝቢ ኤርትራ ሕጋውን ሓራን ነፃን መውፅኢ መሬት ኤርትራን ህዝቢ ኤርትራን ክኸውን ኣለዎ ተባሂሉ ዝተበገሰ ናይ 1961 ዓመተ ምህረት ታሪክ ኩሉ ትፈልጥዎ ኢኹም ማለት እዩ። ኩላህና ከዓ ንፈልጦ ኢና። ኣብኡ ተበፂሑ። ኣብኡ እናተበፅሐ ክኸይድ ከሎ እቲ ምውሓዝ ናይቲ ህዝቢ ኤርትራ ነዚ ጉዳይ እዚ ጉዳዩ ምዃኑ ኣሚኑ ናብ ሰልፊ ኣባል ናይቲ ቃልሲ ክኸውን ምእንቲ ዝተወፈየ መንእሰይ ኤርትራ ምሁሩ ይኹን ተምሃሪኡ፣ ሓረስታ ይኹን ዋላ እውን ሰራሕተኝኡ፣ እዚ ቃልሲ እዚ ግድነታዊ እዩ ኮይኑ ዘሎ። ግድነታዊ ካብ ኮነ ከዓ ምስታፍ ከድልየና እዩ ብምባል በቲ ሓደ ጩራ ናይ ትምህርቲ፣ በቲ ሓደ ጩራ ናይቲ ምዕባለታት ሒዙ ዝፀንሐ ኣተሓሳስባን ኣእምሮን ውፉይ ኮይኑ ኣብ ሰውራ ተፀንቢሩ እዩ ማለት እዩ። ብፍላይ ግን ኣብ ሰውራ 1974ናት ንደሓር እቲ ናይ ንኡስ ቡርጅዋ ቀለም ዝፈለጠን ወይ ከዓ ዘለለየን ዝቐሰመን ከተማዊ ባህርያቱ እውን ቁሩብ ኣማዕብል ዘበለን ከም ናይ ማርክሲዝም ሌኒኒዝም ርእይቶ ዓለም ክቕበል ብቐሊሉ ክኢሉ እዩ ማለት እዩ። እዚ ማርክሲዝም ሌኒኒዝም ኣረኣእያ እዚ ሓደ ናይ ገዛ ርእሱ ርእሱ ዝኸኣለ ዕላማ ናይ መዐወትን ናጽነትን ሓርነትን ኮይኑ ነይሩ እዩ። እንተኾነ ግን ክንድኡ ዝኣክል ዓቕምን ባይታን ከዓ ክረክብ ኣለዎ። ምኽንያቱ እሱ ኣብቲ እምሮ ደቂ ሰባት ወይ ኣብቲ እምሮ ናይቲ ህዝቢ ዝቃለስ ዘሎ ክሰርጽ ይግብኦ ነይሩ ማለት እዩ። ክንዲ ዓቕሙ ግን ኣይሰረጸን። ምኽንያቱ ሓደ እቲ ህዝቢ ኤርትራ ኣብዝሕኡ ሓረስታይ እዩ። እቲ ሰውራ ከዓ ዝዋስኣሉ ቦታን ባይታን ከዓ ኣብቲ ናይ ሓረስታይ ዝቕመጦ ቦታ እዩ። ካልኣይ እቲ ናይ ንኡስ ቡርጅዋ ተምሃራይ ይኹን ዋላ ምሁራት ይኹን ዋላ ሰራሕተኛታት እውን ብመጠኑ ብዓቐኑ ክንድቲ ካልእ ህዝቢ ኤርትራ ብዝሒ ክኸውን ስለ ዘይክእል እቲ ጽልዋ ናይ ማርክሲዝም ሌኒኒዝም ዳርጋ ብዙሕ ስለ ዘይሰረጸ ኣብ ህዝቢ ኤርትራ ክትግበር ብቐጥታ ኣይከኣለን ማለት እዩ። ብቐጥታ ክትግበር ኣይከኣለን ስለ ዝኾነ ከዓ ብዓቐን ናይቲ ቃልሲ ክንህሮ ዝግብኦ ዝነበረ ክንህር ኣይከኣለን። ብኣንጻሩ ግን ህዝቢ ኤርትራ ኣብ ሓደ መደብ ኣብ ሓደ ናይ ዕግበት መድረኽ ስለ ዝበጽሐ ንሃገራዊ ናጽነት ብትብዓት ተቐቢልዎን ብትብዓት ከዓ ክሳተፎ ከዓ ወሲኑ። ስለ ዝኾነ እምበኣርከስ ህዝቢ ኤርትራ ኣብ ቃልሱን ናብ ሜድኡን ክኸይድ ደሸገሮ ነገር ኣይነበረን። ምኽንያቱ ብገዛእ ውሳኔኡን ብገዛእ ዕግበቱን ብገዛእ ድልየቱ ወሰነ ወይ ከዓ ስለ ዝተሰለፈ ማለት እዩ። ኣድማዕነቱ እውን ክንድኡ ዝኣክል ኣድሚዑ እዩ ማለት እዩ። ምኽንያቱ ጸላእቲ ህዝቢ ኤርትራ ንቃልሲ ህዝቢ ኤርትራ ማለት እየ ብዙሓት ሓይልታት ኣንጻሩ ከም ዝኸዳ ንፈልጥ ኢና። ንኣብነት ከምቲ ዝበልክዎ እዚ ናይ 1917 ናይ ሩስያ ዓወት ናይ ኮሚኒስት ዓወት ንብዙሓት ሳልሳይ ዓለም ሃገራት ኣተባቢዑ ክንብል ጸኒሕና። ዋላ እውን ሩስያ እውን ከም ኣብ ናይቲ ፌደሬሽን ግዜ ዝነበረሉ ነፃ ትውፃእ ኤርትራ ኢላ ዝወሰነት ክንሳ ደድመፀት ማለት እየ ክንሳ ንሰውራ ኤርትራ ብግቡኡ ክሳብ እቲ መጨረሻ ናይ ዓወቱ ዝበፅሕ ኣይሓብሓበቶን። Which is ዋልታን ዓብዪ ዓንዲ ሕቆ ክትከውን ዝግባኣ ዝነበረ ከም ፕሪንስፕል ከም ዕላማ ማለት እዩ ናይ ማርክሲዝም ሌኒኒዝም። ብኣንጻሩ እንታይ እዩ ኮይኑ ኣብ 1974 መንግስቱ ሃይለ ማርያም ንሃይለ ስላሴ ምስ ኣውደቐ መንግስቱ ሃይለ ማርያም ንሕና ሶሻሊስት ኢና ኢሉ ምስ ኣወጀ ንክልተ ሃገራት ጠሊማ ራሽያ። ሓንቲ ንሶማል ካብ መጀመርያ ትሕግዛ ነይራ፣ ንሶማል ጠሊማታ። ኣንጻር ሶማል ንዝገብሮ መንግስቱ ሃይለማርያም ውግኣት ዘይተኣደነ ኣማኸርቲ ናይ ውግእን መሳርያታትን ኩሉ ዓይነት ዕጥቅታትን ኣዕጢቓ ንሰይድ ባሬ ከም ዝወድቕ ገይራቶ፣ ስዒራቶ ንሶማል ማለት እዩ። እዚ ኣንሂርዎ መንግስቱ ወይ ኣስኪርዎ መንግስቱ ኸኣ ነቲ ንሕና ከተማታት ሒዝናዮ ዝነበርና ብምዕቡል ኣሰራርሓና ይኹን በቲ ዝነበረና ዓቕሚ ናይ ቶለራንስ ወይ ከዓ ሬዚስታንስ ናህና ተፀዋርነትና ብዓቕምና ንሕና ባዕልና ንባዕልና ንዝብል ግዙፍ ናይ ቃልሲ ንያት ሒዙ ዝጎመ ሰውራ ከተማታት ሒዝዎ ዝነበረ ዳግማይ ንኽመልሶ ካብ ሰሜን ይብል እሱ ማለት እዩ፣ ካብ ምብራቕ ይብል ማለት እዩ እሱ። ንሰሜን ከዓ ክንጉዓዝ ኢና ኢሉ ንሰሜን መፂኡ። እቲ መጀመርያ ኮንፍሮንቴሽን ወይ ከዓ ውግእ ኣብ መረብ ብመገዲ ሰራየ ናብ ዓድዋ ማለት እዩ ሓደ ወርሒ ዝኣክል ተዋጊእና። ብጋሽ ሰቲት ክሳብ ሑመራ ናይ እምኒ ሓጀር መገዲ እንተሰነይ ይወስድ እውን ክንድኡ ዝኣክል ተዋጊእና። ወርሒ ዝኣክል ንሕና ተረባሪብና። ድሕሪኡ ግን እቲ ዓቕሚ ካብኡ ንላዕሊ ክምጠጥ ከም ዘይክእል ስለ ዝፈለጥና ሓደ ካብቲ ስትራቴጂ ናይ ቃልሲ እውን ብልሓት ናይ ምንስሓብ ክህሉ ኣለዎ ስለ ዝተባህለ ሓደ ፕሪንሲፕል ናይ ቃልሲ እዩ ማለት እዩ፣ ናይ ውግእ እዩ። ከነንስሕብ ኣለና። ምክንያቱ ሰውራና ኣብዚ ሰዓት እዚ በዚ ዘሎ ወራር፣ በዚ ዝግበር ዘሎ ኣገባባት ብምሉኡ እንድሕር ደኣ ናይ ደለና ስጋብ ዝፅንቀቕ ቀፂልናዮ፣ ከምቲ ኣቦታትና ዝምስልዎ ዓሻ ገበጣ ስጋብ ዝውዳእ ይፃወት ዝብልዎ ክንገብሮ ስለ ዘይከኣልና ብልሓት ሒዝና ካብቲ ዝነበረና ቅድመ ግንባራት ስሒብና ዳግማይ ህይወት ሰሪዕና። እዝከረኒ ኣነ ከማን ሽዑ ድሕሪ ምንስሓብና ካብዚ ከተማታት እዚ ተጋድሎ ሓርነት ኤርትራ ብርጌዳት ስርርዕ ክትገብር ፈቲና ማለት እዩ። ምክንያቱ ህዝቢ ኣለዋ፣ ሰራዊት ኣለዋ፣ ቁፅሪ ሰራዊት እውን ብዙሕ ስለ ዝነበረ ንብርጌዳዊ ስርርዕ ከብቅዓ ከም ዝኸኣለ እውን ኣረጋጊፃ ማለት እዩ። ብርጌዳትና ተሰሪዐን ሽዑ። ስለዚ እዚ ቃልሲ እዚ ኣብዚ ናይ 21 ክፍለ ዘመን እዚ ንህዝቢ ኤርትራ እንታይ እዩ ገይሩሉ? ወይ ከዓ ህዝቢ ኤርትራ ነዚ ዘመን እዚ፣ ነዚ መዋእል እዚ ብኸመይ እዩ ሃንድል ዝገብረሉ? ብኸመይ ከ እዩ ይነብረሉ ነይሩ ክንብል እንተ ደኣ ኮይንና፣ ብኩሉ ሸነኻቱ ተፅዕኖታት እናወረዶ ግን ናይ ገዛእ ርእሱ ፅንዓትን ናይ ገዛእ ርእሱ ውሽጣዊ ሓድነቱን ሓይሉን ኣብ ሰውራ እምነቱን ክሳብ መጨረሻ ንኽንብርከኽ ኣየብቅዖን፣ ኣይተንበርከኸን ሰውራ ኤርትራ ማለት እዩ። እንተኾነ ግን ምዕራባውያን ይኹኑ ካልኦት ተፃባእቲ ውዲተኛታት ከዓ ስለ ዘይሰኣኑ ሰውራ ኤርትራ ብቐሊሉ ክጥቅዓሉ ዝኽእል መገዲ ንምሃዝ ኢሎም ክልተ ንህዝቢ ትግራይን ንህዝቢ ኤርትራን ዘይበቕዑ ባእታታት ተሰማምዑሉ። ወያነ ምስ ኢሳያስ ተሰማሚዓ ማለት እዩ። ሰውራ ኤርትራ ንምቕንጻል እናፈተነት ኮላ ኢሳያስ ኣፈወርቂ ከዓ መፍትኡ እዩ ነይሩ። ኣብዚ ክጎርሑ ዘይከኣሉ እቶም ህዝባዊ ግንባር እዮም። I am so sad for that። ግን ቦልድሊ ብብቕዓት ብትብዓት ክብሎ ዝኽእል ነገር እዩ። ወያነ ምስ ኢሳያስ ተማኺሮም ንሰውራ ኤርትራ ንኸቕንጽሉ፣ ንጀብሃ ማለት እዩ። ሰውራ ኤርትራ ማለት ከዓ ጀብሃ እዩ ብሓፈሽኡ፣ ከም ጀማሪትን ከም ስፍሓት ዝነበረ ናይቲ ቃልስን መትከላዊ ጽንዓታን። እዚ ውዲታት እዚ ተፈቲኑ ብ91 ዓመታት ኣብ ግብሪ ተተግቢሩ። ኣብ ግብሪ ተተግቢሩ ተጋድሎ ሓርነት ኤርትራ ንሜዳ ገዲፋ ናብ ሱዳን ኣትያ ማለት እዩ። እዚ ሕጂ ካብቲ 21 ክፍለ ዘመን ግዙፍ ማህሰይቲ ክልተ ግዜ ክበጽሓና ከም ዝኾነ፣ ከም ዝኸኣለ ኣረጋጊጹ ማለት እዩ። ተቐዳማይ፣ ናጽነትና ክንዲ ንረክብ ናብ ፈደሬሽን ቆሪኖም፣ ፈደሬሽን ካብ ዘይግብኡ ደምሲሶም ናብ መግዛእቲ ዘእተውና። ሕጂ ኸኣ እዚ ካልኣይ ከኣ ሰውራ ኤርትራ ማዕቢሉ ጉዳዩ ባዕሉ ከሰላስልን ባዕሉ ከስልጥን ባዕሉ ከረጋግጽን እናፈተነ ከሎ፣ ኣብ ግዙፍ ዝኾነ ዓወታት እናበጽሐ ከሎ፣ እዘን ክልተ ሓይልታት እዚኣተን ከኣ እንደገና ተወሳኺ ናይቲ መግዛእቲ ኮይነን እየን ንዓና ወቒዐናና። ወያነ መኽሰብ ኣለዋ። ስለምንታይ እያ መኽሰብ ዘለዋ? ሓደ ኢትዮጵያዊት ሓይሊ እያ፣ ኢትዮጵያዊ ግንባር እዩ። ኤርትራ እንድሕር ተደቂሳ ይኹን ዋላ ኤርትራ እንድሕር ደኣ ተሳዒራ፣ ከምቲ ናይ ቀደሙ ከም ኢትዮጵያውያን ነቲ መኽሰባት ናይ መግዛእቲ ናይ ኢትዮጵያ ዝምነዮን ዝሃርፎን ዝቃለሶን ዝነበረ ክኾነላ እዩ ብቐሊሉ ማለት እዩ። እንተዘይኮነ ከዓ ኢሳያስ ክሳብ ዘሎ ህዝቢ ኤርትራ ዝድቆሰሉ መገድታትን ብልሓታትን ኣብ ኩሉ ፅሑፋታ ተቕርብ ስለ ዝነበረት እንታይ ትብል ነይራ? ዝከረና ኣብ 1986 ፕሮፌሰር ተስፋጽዮን ድሕሪ ሕጂ ቃልሲ ህዝቢ ኤርትራ ተስፋ ዝቆረፀ ይመስል ኣሎ፣ ብረቱ ንቁልቁል ገይርዎ ኣሎ። እቲ ሰውራ ኣይኮነን ድብል ዘሎ፣ እቲ ብረታዊ ቃልሲ እዩ ድብል ዘሎ። ንሰውፅአ ወያነ ንዓቐብ ኣቢሎም ነቲ ብረት ማለት እዩ። ኖ መን ኢልካ ሰውራ ኤርትራ ክቕፅል እዩ ይብሉ። ምስዚ ግን እንታይ ይብሉ ማለት እዮም? ህዝባዊ ግንባር ንሃገራዊ ናጽነት ትበቅዕ እያ፣ ንሓርነት ግን ኣይትበቅዕን እያ ዝብል ከዓ እንደገና ፕሮፓጋንዳ ዘርጊሖም ማለት እዩ። እዚ ሕጂ ጽጽዋ እዩ ንዓና። ምኽንያቱ ዋላቲ ይኹን ዋላቲ ይኹን ንኤርትራ ዘርብሕ ነገር ክገብሩ ስለ ዘይተረኽቡ ኣብ ኩሉ ሸነኻት ናይቲ ቃልሲ ሃሰይቲ ህዝቢ ኤርትራን ሃሰይቲ ህዝቢ ትግራይን ኮይኖም ተረኺቦም እዮም ማለት እዩ። ህዝቢ ትግራይ ከማና ኣይኮነን፣ ሕጂ ከማና ኣይተሃስየን፣ ከማና ኣይተበደለን። ምኽንያቱ ንኽዕርዮን ብዛዕባ መንነቱ ንኽዛረብን ሙሉእ መሰል ሒዙ ምሁራቱ ከይተረፉ ካብ ዝኾነ ዓለም እናመፁ ብኩሉ ሸነኻት ብኩሉ መዳያት ንኽተሓባበርዎን ርእሱ ክኢሉ ክኸይድ ከም ዘለዎን ካብ ዝኾነ ይኹን ጨንፈር ኤርትራ ወይ ከዓ ጨንፈር ኢትዮጵያ ከጥቅዖ ዝኽእል ሓይሊ እውን ከም ዘየለ ስጋብ ዘረጋገፁሉ ሰዓት በፂሖም እታ ውግእ ሕድሕድ ገይራ እንብላ ዘለና ኢትዮጵያ እሞ ከዓ ብብዝሒ ናይ ኢትዮጵያ ናይ ወያነታት ስታፌ ዝነበራ ትግራይ ክንድታት ጭፍልቕትን ክንድታት መውት ዘላ ኤርትራውያን ኣይሓሰማን እየ ዝብል ማለት እየ። ንሕና ኢና ኩሉ ሻዕ ንሓስመና ዘሎ፣ ንሕና ኢና ኩሉ ሻዕ እንዋረዶ ዘለና። እቲ ስነ ፍልጠታዊ ዘይብሉ መፍትሒ ግርጭት ናይ ሰውራና ከዓ ብቕዓት ዘለዎ ኣመራርሓ ስለ ዘይተረኽበ ኣብ ተጣላዓይ ዕድል ንርከብ ኣለና ማለት እዩ። ዋላ ሕጂ እውን ተሰቆሮም ኣይመስሉን ኣባላት ናይ ኢሳያስ ኣፈወርቂ ሰራዊት ዘለዉ ማለት እዮም። ዋላ እውን እቶም ህዝባዊ ግንባር ዝነበሩ ብዓቢኦም ነዚ ጉዳይ እዚ ክፈትሕዎ ዝግብኦም ዝነበረ ብማእለይቲ ወይ ከዓ ዝግብኦ ዕቱብነት ሪኦም እዚ ሰውራ እዚ እንታይ እዩ ነይሩ፣ እዚ ሰውራ እዚ እንታይ ኢና ከፊልናሉ ኢሎም ዳግመ ርእይቶን ዳግመ ገምጋም እንተዝገብሩ ነይሮም ኣብቲ ዝተኸስረን ኣብቲ ዝተረጋገፀን እዚ ኩሉ እዚ ኣይምበፅሐን ነይሩ። ግን ደቂሶም ዘለዉ ኮይኑ እዩ ዝስምዓና ኣነ። ምኽንያቱ መልሲ ዘይምሃብ፣ ኣብ ጭቡጥ ነገር ዘይምዝራብ፣ እንተኳ ደኣ ገለገሊኦም ናታቶም እንታይ ይብሉ ኣለዉ፣ ብከምዚ ዓመተ ምህረት ክስቶን ክስቶን ጀጋኑ ነይሮም ይብሉና ኣለዉ። ሓደ ጅግና እየ ኣነ ዝፈልጥ ኣነ ኣብዚ ናይ ህዝባዊ ግንባር በጀካ ወዲ ዓልን በጀካ እዚ ቢትወደድን፣ ብፍላይ ከዓ ቢትወደድ ማለት እዩ ንፍሉይ ናይ መዋእል ንሓያል ዓመት እቲ ክኸውን ዘለዎ ኣብ ሰዓቱን ኣብታ ቦታኣን ኣብታ ቅንዕቲ ግዜኣን ኩሉ እቲ ዝተዛረቦ ዘበለ ሓቂ ስለ ዝኾነ እዩ። ስጋብ ሕጂ ከዓ ማንም ሰብ ክሕግዞ ዘይከኣለ ማለት እዩ። እዞም ተቃለስቲ እንዳ ህዝባዊ ግንባር ዝነበሩ ሲ ከመይ ዝስምዖም እዚ ጉዳይ እዚ ኣነ ክሓትት ከለኹ ንነብሰይ እምበር ደኸ ሰባት እዮም ነይሮም፣ እምበር እቲ ብፃይነት ዝብልዎ ሲ ከመይ ደኣ ይድልለ ነይሩ፣ ኣበይ እዮም ደኣ እቲ ብፃይነት ዝብልዎ ነበሩ፣ ኣነ ክሓልፍ ስኻ ፅናሕ እናበልና ኢና ሓሊፍና የብሉና። እስኻ ተኣሰር፣ እስኻ ሙት፣ እስኻ ተመቋሕ እንታይ ገዲሽና እዮም ዝብሉ ዘለዉ። ግን ኣነ ከም ዝሪኦ ዘለኹ ግብሪ እስኻ ስቕ ኢልካ ተመቋሕ ደይ ባዕልኻ ኢኻ ዝኣተኻዮ እዮም ዝብልዎ ዘለዉ ማለት እዩ። ንወዲ ዓሊ እውን ከምኡ እዮም ኢሎሞ፣ ባዕልኻ ትፈልጥ። ሶ ኣብ ብልሓት ዘለዎ ወይ ከዓ ኣብ ተባላሓታይ ዝኾነ መርገፅ ወይ ተረድኦ እንተዝበፅሑ ነይሮም እቲ ፍታሕ ቀልጢፍና ምረኸብናዮ ነይርና በሃላይ እየ ኣነ። ሕጂ ኣብቲ ናይ እዚ ዘለናዮ መዋእል 21 ክፍለ ዘመን እንታይ እንታይ እዩ ክረኣየና ዝኽእል ንዓና? ንዓና ክረኣየና ዝኽእል ክልተ ነገራት ኣሎ። ሓደ፣ ኤርትራ ከም ልዑላዊት ሃገር ክትነብር ኣለዋ ግድነት እዩ። ካልኣይ፣ ኤርትራ ብከምዚ ዝኣመሰለ ዕግሽግሽ ህዝባዊ ሓላፍነት ዝወስድ ሓድነታዊ ኣረኣእያን ሓድነታዊ መደብ ዕዮታትን ኣውፂኡ ዘይዋሳዕ ሓይሊ ከተጥሪ ዘይምኽኣላ ብኸምኡ ዝውዳእ ከም ዘይኮነ ክንፈልጥ ኣለና። ውዒልና ሓዲርና soon or later ፈቲና ጸሊእና እውን እዚ ሓይሊ እዚ ከነጥርዮ ክንክእል ኣለና። እዚ ንኹላህና ኣላዚቡ ንኹላህና ብሓባር ገይሩ ኣብ ሓድነታዊ ኣረኣእያ፣ ኣብ ሓድነታዊ ኣሰራርሓ። ሓድነት ማለት ጽምብርብር ምባል ከም ዘይኮነ ክንፈልጥ ኣለና። ሓድነት ማለት ብዝወሓደን ብዝለዓለን መደብ ዕዮ ትራኸበሉ እዩ። ንኣብነት ብሰለስተ ኣርባዕተ ነጥብታት እንድሕር ደኣ ትላዘብ ኮንካ፣ ንኣብነት ከም ናይ ምጣነ ሃብታዊ ትሕዝቶታት፣ ኤርትራዊ ሓይሊ ብምሉኡ እቲ ብሓንሳእ ዝሰርሕ ማለት እዩ። ሓደ ናይ ምንጪ ማእቶት ክህልዎ ኣለዎ። እዚ ናይ ምንጪ ማእቶት ከዓ ካብ ህዝቢ እዩ ዝርከብ። እዚ ናይ ኩላህካ መዋፈሪ ክኸውን ከም ዘለዎ ምልላይ። እቲ ናይ ዜና ማዕከናት፣ እቲ ፕሮፓጋንዳ ዝበሃልን ሓደ ልሳን፣ ሓደ ቃል ወሃቢ ከዓ ክህሉ ከም ዘለዎ፣ ሓደ ጉስጎሳ ንምድሓን ሃገርን ህዝብን ኤርትራ ዝብል ከዓ ክነግስ ኣለዎ። ነዚ ሰለስቲኡ እዚ ጥራሕ እንድሕር ጌርና እኳ ኣብ ዲፕሎማሲካዊ ሸነኻትና ዝማዕበልና ክንከውን ክንክእል ከዓ ከነስፍሖ ኣለና እቲ ርክባትና ምስ ናይ ዓለም። ኣርባዕቲአን ነጥቢ እዚኣተን ሒዝካ ጥራሕ ኤርትራ ሓራ ክትወፅእ ትኽእል እያ። ኤርትራ ሓራ ክትወፅእ ትኽእል እያ። እቲ ካልእ ከም ድሌቶም ከም ዊንቶኦምን እቶም ተቋራቆስቲ ናይ ፖለቲካ ባዕላቶም ኢለይዎ። ኣነ ከም ተረድኦይ ፖለቲካ ማለት ተዓጻጻፋይ ፈታሕ ግርጭት እየ ዝፈልጥ። ፖለቲካ ማለት ምምሕዳር ክንሱ እንታይ ኢኻ ተመሓድር? ኣገባባት ኢኻ ተመሓድር። ዘየጓንጽ ኣየጓንጽን ኢልካ ተኣልዮ፣ ዘጓንጽ እንተኾይኑ ከዓ መፍትሒኡ ትደሊ። እንዳቲ ትደልዮ ዘለኻ መፍትሒ ከዓ ድኽም ዝበለ ኮይኑ ከዓ ካብኡ ዝማዕበለ ካልእ ብልሓት ከዓ ትፈጥር። ምምሃዝ ማለት እዩ። ብቋንቋ ዓረብ እንታይ ይብልዎ ሲ? እብትዳዕ ይብልዎ። ምባደራ ኤንድ ምብትዳዕ ዝብልዎ ዘሎ ብቋንቋ ዓረብ። እዚ እንታይ ማለት እዩ? ተኽለ እኳ ጸቢቑ ይፈልጦ እዩ። እቲ ምባደራ ዝበሃል ኣብ ሓደ ዝተጀመረ ወይ ከም ሓሳብ፣ ከም ክለሰ ሓሳብ፣ ከም ኣምር መፂኡ ኮይኑ መን ይጀምሮ ንዝብል ሓደ ካልእ በተግ ኢሉ እንድሕር ጀሚርዎ እዚ ተበግሶ ተባሂሉ ይፅዋዕ ወይ ከዓ መባደራ ይበሃል። ኣኸድ መባደራ ብል። እቲ ካልእ ግን ባዕልኻ ትምህዞ ምሂዝካ እተምፅኦ ማለት እዩ። ክኸውን ዘለዎ ጉዳይ ተባላሒትካ ተባላሒትካ እምበኣር እዚኣ ክትኸውን ትኽእል፣ እታ ንዓና ከተስራሐና ትኽእል ኢልካ ከተምፅኦ ትኽእል ምህዞ ይበሃል። እሱ ኢኖቬሽን ወይ እውን እብትዳዕ ይበሃል ብቋንቋ ዓረብ ማለት እዩ። ከምኡ ጌርካ ከተምፅኦ ከለካ እዩ እቲ ፖለቲካ ዝበሃል። እምበኣር ፖለቲካ ብመትከላዊ ተረድኦ ወይ ከዓ ኢን ፕሪንሲፕል ብመትከላዊ ኣዘራዝራ ወይ ኣገማግማ ተባላሓታይን ኣወንታዊ ጉዳያት ዘመዝግብ ጥራሕ እዩ። ኣብ ፖለቲካ እቲ ቁኑዕ ፖለቲካ ተረድኦ እየ ድብል ዘለኹ ኣነ። ኣብ ፖለቲካ ኣሉታታት ዝበሃሉ ነገር የለውን። ቁርቁስ እዩ ዘሎ ኣብ ፖለቲካ። እቲ ቁርቁስ ከ እንታይ እዩ? ንኣብነት ክልተ ፓርቲታት ይወዳደራ ኣብ ሓደ ናይ ሃገር ምምሕዳር ወይ እውን ከምዚ ናይ ኣሜሪካ ንኣብነት ዲሞክራቲክ ኤንድ ሪፓብሊካን ይወዳደሩ ኩሉ ግዜ። ሓንቲኣ ክትስዕር ኮላ እታ ሓንቲ ተቃዋሚት ትኸውን። እታ ተቃዋሚት ከ እንታይ እያ ትኸውን? ምቅዋማ እንታይ እዩ? ንኣብነት እታ ሪፓብሊካን እንድሕሪ ከምዚ ሕጂ ስልጣን ሒዛቶ ዘላ ናይ ትራምፕ እንድሕሪ ወሂዶም ትራምፕ ኣብ ዝገብሮ ጌጋታት እታ ናቶም ፓርቲ እትገብሮ ግጉይ ኣሰራርሓ ኣብ ልዕሊ ህዝቢ ኣሜሪካ እቶም ዲሞክራቲክ ከምዚ ክኸውን ነይርዎ ኢሎም ዝቃወሙ እዮም ክኾኑ ዝኽእሉ። ኣብ ምህናፅ እዮም ዝቃወሙ። እቲኣቶም ዘፍሸሎም ወይ እቲኦም ዝፈሸልዎ እቲኦም ከም መተካእታ እዚ ክኸውን ኣለዎ ኢሎም ዘቕርቡ ርእይቶ ጥራሕ እዩ። እዚ ተቃውሞ ማለት። ኣብ ኤርትራ ተቃውሞ ማለት ምቁያቕ ማለት ጥራሕ እዩ። ምፍልላይ ጥራሕ ማለት እዩ። ምፍልላይ ሓድነትካ ዋላ እውን ኣረኣእያኻ ብግቡእ ናይ ምኻድን ናይ ምስጓምን ዘየኽእለካ ቆይቁ ኢኻ ተምፅእ። ብዕላማ ኣብ ስሉስ ዓለም ኢልና ነርና ዓንተወይ ኩሉ እቲ ቃልስታት ድሕሪ 1917 ብባህሪኡ ሃገራዊ ዲሞክራሲያዊ ቃልሲ እዩ ተባሂሉ ይፅዋዕ። እዚ ሃገራዊ ዲሞክራሲያዊ ቃልሲ ዝበሃል እንታይ ማለት እዩ ትርጉሙ? ኩሉ ሰብ ብዝፈልጦን ብዝርድኦን ሃገራዊ ዲሞክራሲያዊ ቃልሲ ማለት ኩሉ ወዲ ሃገር ኣብ ናጽነት ረብሓ ዘለዎ ብዘየገድስ ደርባዊ መንነቱ፣ ደርባዊ ስታተስ ናቱ ማለት እዩ፣ ህልውናኡ ብዘየገድስ ጾትኡ፣ ብዘየገድስ ኣውራጅኡ ዋላ ወረድኡ ዋትኤቨር ኢት ኢዝ ኮታ ከም ኤርትራዊ ኣብ ሃገረ ናጽነት ኤርትራ ረብሓ ኣለኒ፣ ኣነ ሃገራዊ እየ፣ ናጽነት የድልየኒ እዩ ኣብ ዝበለ ሓይሊ ምንም ዓይነት ግርጭት፣ ምንም ዓይነት ምንጽጻግ ክህልዎ ዘይግብኦ ሓንጎፋይ ተባሂልካ ተሓቋቒፍካ ነቲ መደብ ዕዮ ብሓባር ኮንካ ክትወስዶ ከለኻ እዩ። እቲ ዲሞክራሲያ ዘብሎ ከ ደኣ እንታይ እዩ ማለት እዩ ደኣ፧ ዝኾነ ቃልሲ ብጃምላ ብዝኾነ ይኹን ዝንባሌታት ጥምር ኣቢልካ ኣብ ሓደ ክሻ ወይ ኣብ ሓደ ኩንታል ከምዚ እቲ ቃልሲ ክትብሎ ኣይትኽእልን ኢኻ። እንታይ ደኣ ትብሎ፧ ዲሞክራሲያዊ ኣሰራርሓ፣ ዲሞክራሲያዊ ኣገባብ ናይ ምስጓም፣ ነቲ ፍትሓውን ዲሞክራሲያውነትን ባህሪ ናይ ቃልሲ ንምንጋስ ብዓቕሚ ፖለቲካዊ ንቕሓቱ ወይ ኮንሸስነስ ናቱ ማለት እዩ፣ ክብ ዝበለ ክምራሕ ከሎን ጠርናፍን ኣላይን ናይቲ ቃልሲ ኮይኑ ክኸይድ ከሎን፣ እዚ እቲ ዲሞክራሲያዊ ባእታ ዝፃወቶ ወይ ዲሞክራሲያዊ ሓይሊ ዝፃወቶ ተራ ምዃኑ ተለልዩ፣ ናይዚ ተራ እዚ ኣብ ምእላይ ናይቲ ቃልሲ ምስ ተዘውተረ፣ ሃገራዊ ዲሞክራሲያዊ ግንባር ብግቡኡ ይካየድ ኣሎ ኢልካ ከተመዝግቦ ከለኻ እዩ ማለት እዩ። ስለዚ ኩሉ እቲ ናይ ስሉስ ዓለም ቃልስታት ድሕሪ 1917 ኩሉ ብባህሪኡ ሃገራዊ ዲሞክራሲያዊ ቃልሲ እዩ። እዚ ኸዓ ኢና ንሕና ንጥቀም ነርና ኣብ ቃልሲ ንሕና ሰውራና ማለት እዩ። ሰውራ ማለት ክልቴና ማለት እየ። ነዚ ተጠቒምና ኢና ከይድና መስለኒ። ብዕምቆት ግን ኣነ እቲ ዝነበርኩሉ ውድብ ፈልጦ እየ። እዚ ብግብሪ ዝትርጉም ዝነበረ ውድብ እዩ። ኣብ ኩሉ መዳያት ናይቲ ህዝቢ ምንቅስቃሳት ምስ ህዝቢ ዘላዝብን ምስ ህዝቢ ዘወስንን መደብ ዕዮታት ብልዙብን ብግቡእን ብምርድዳእን ዝካየድ ነበረ ስለ ዝኾነ፣ ሃገራዊ ዲሞክራሲያዊ ግንባርነትና ኣብ ግብራውነቱ ኣብ ባይታ ተራእዩ እዩ ይብል። ንኣብነት ከም መትከል እንታይ ንብል ነና? ህዝቢ ኤርትራ ክውደብ ኣለዎ ኣብ ፖለቲካዊ መስርሕ ንብል። እንታይ ኮይኑ ክውደብ? ከመይ ኮይኑ? እቲ ሰራዊት ሰራዊት እዩ። ነቲ ሰራዊት ዝመርሕ ፖለቲካኻ ክህሉ ኣለዎ። ሰራዊት ተዋጋኣይ ጥራሕ ኣይኮነን። እቲ ነቲ ሰራዊት ነቲ ብረት ዝውጅህ ወይ እውን ዘንቀሳቕስ ሓይሊ ፖለቲካ እዩ። ስለዚ እዚ ፖለቲካ እዚ ቅኑዕ ፖለቲካ ክኸውን ምእንቲ፣ ገባታይ ከይከውን፣ ከምዚ ሕጂ ተጠርዩ ዘሎ ኣብ ኤርትራ ከይከውን ምእንቲ፣ እቲ ፖለቲካ ህዝባዊ ባህሪ ዘለዎ ክኸውን ከም ዘለዎ ዘገድድ እዩ። ህዝባዊ ባህሪ ክኸውን እንድሕር ኮይኑ ከዓ ዝግደደሉ መገዲ ከመይ እዩ? መጀመርያ ነቲ ሰራዊቱ ከም ሰራዊት፣ ዕጡቕ ሰራዊት ኣብ ናይ ንቕሓት ደረጅኡ ክብ ዝበለን ሃገራዊ ባህርን ጠባይን ዘለዎ ክኸውን ከም ዘለዎ ምግባር። ብዝኾነ ይኹን ዓይነት ዓማፂ ወይ ጓዕፃፂ ዝኾነ ኣመራርሓ ከይህሰን እሱን እቲ ህዝብን ከይጉዳእ ምእንቲ ዝሕሉ ንቕሓት ሃልይዎ ብብቕዓት ዝመራመር፣ ብብቕዓት ከዓ ዝስጉም፣ ምስ ህዝቢ ዘለዎ ኣወሃሃዲ ዝኾነ መደብ ዕዮታት እናተማእዘዘ ዝኸይድ ክኸውን ከሎ እዩ ማለት እዩ። እቲ ህዝባውያን ማሕበራት ከ እንታይ እዩ ዝገብር? እቲ ህዝቢ ከ? እቲ ህዝቢ በብደርባዊ ረብሕኡ፣ ንኣብነት ሰራሕተኛ ተኮይኑ ብደርባዊ ሰራሕተኝኡ ከም ሰራሕተኛ፣ ሓረስታይ ተኮይኑ ብደረጃ ሓረስታይነቱ፣ ጓል ኣንስተይቲ ተኮይና ብጓል ኣንስተይትና፣ መንእሰይ ከምኡ፣ ተምሃራይ ከምኡ ከዓ ይውደቡ። እዚኣቶም እዚኦም ሕጂ እንታይ እዮም ዝኾኑ ዘለዉ? ምስቲ ፖለቲካዊ ውድብ ማዕረ ብማዕረ ኣብ ፖለቲካዊ ጉስጎሳን ፖለቲካዊ ንቕሓትን ተዋሳእነትን ልዑል ተራ ክፃወቱ ከም ዘለዎም ይገብር። ድሕሪኡ ኸ እቲ ዝለዓለ ሓላፍነት ናይዚ ህዝባውያን ማሕበራት ከዓ እንታይ ይኸውን? ንኩሉ ዓይነት ኣገባብ ናይ ቃልሲ ብሰራዊት ምናልባሽ ከምዚ ሕጂ ተጠሊምና ዘለና ከይጥለም ተቋፃፃራይ ኮይኑ ብንቕሓቱን ብብቕዓቱን ኖ ህዝባዊ ባይቶን ህዝባዊ መንግስትን ንምስና ንሕና ዝነቓሕናሉ ኣሰራርሓ ባህሪ ህዝቢ ኣብ ቃልሲ ክሳብ ክኣክል ህዝቢ ከዓ ወናኒ ምዃኑ ዘረጋገፀ ተዋሳእነት ወይ ምንቅስቃሳት ኮነ እምበኣርከስ እዚ ቃልስና ብድኾነ ይኹን ሰራዊት ክዕብለል ወይ እውን ክጉዕፀፅ ኣይክእልን እዩ ኢሉ እምቢ ዝብል እዩ ማለት እዩ። እዚ ሕጂ ዕጥቁ እንታይ እዩ? ዕጥቁ ፖለቲካዊ ዕጥቁ ንቕሓት ዘለዎ ዕጥቂ ማለት እዩ። ብኸምኡ ኢና እምበኣርከስ ሃገራዊ ዲሞክራሲያዊ ግንባር ማለት እጥረየ ግንባር ክኸውን ከም ዘለዎ ኢልና ንኣምነሉ ማለት እየ። ብዙሕ ከይከይድ ምእንቲ ኣብ ምስ ተኽለ ከዓ ኣብ ሕቶታት ከነዕምቆ ምእንቲ ኣብ መደምደምታ ክብሎ ዝደሊ ነገር እንታይ ኣለኒ? ክውንነት ህዝቢ ኤርትራ ከመይ እዩ ዘሎ? ህዝቢ ኤርትራ እታ ኩላህና ንፈልጣ እዩ ዘሎ። እንታይ ደ ነዚ ዝገልጾ? ህዝቢ ኤርትራ እታ ኩላህና ንፈልጦ ኩነታት እዩ ዘሎ። እዚ ኩነታት እዚ ግን ነባርነት ድዩ? ብኸምኡ ድዩ ክኸይድ ዘለዎ? ኣንተ ወይሲ ቅድሚ ኣብዚ ምእታውና ገለገለ ትከራኸሩ ነይርኩም። ሓንቲ ሃገር ነፃ ምዃና እንድሕር ተለልያ፣ ኣብ ሕቡራት መንግስታት ከዓ ከም ሃገር፣ ከም ነፃ ሃገር እንድሕር ተመዝጊባ፣ መራሒኣ ጥራሕ እንድሕር ጓዕፂፅዋሲ ክትሽየጥ ወይ ከዓ እቲ ሃገራውነታስ ክሃስስ ይኽእል ዶ ገለ ዝብል ትካትዑ ነይርኩም ማለት እዩ። ዋና ዘይብሉ እንስሳ እንታይ ይኸውን? ዋና ዘይብሉ እንስሳ ዝብኢ ይበልዖ። ንሕና ከዓ ዋና እንድሕር ደይብልና ደኣ ዝብኢ በልዓ ትኸይድወ መን ደኣ ክመልሳ? ሓወልቲ እኮ ኣይኮነትን ንሳ ትተርፍ። ሓወልቲ ኣይኮነን። ናጽነት ማለት እቲ ምስፍሕፋ ናይ እዚ ዘሎ ዘመን ሕጂ ኣብ ምጉዕጻጽ እውን ከም ዘሎ ክንኣምን ኣለና። እንድሕር ስቕ ኢልና ከምዛ ዘለናያ ከይድና፣ እሱ ከዓ እንድሕር ከይዱ ኣረኪብዋ፣ ምክርኻርና ይኹን ዋላ ካልእ ክትዕና ዋላ ሓንቲ ዘምጽእ ነገር የለን። ሕጂ ሲ ዘሎ ነገር እንታይ ይመስለኩም ኣንቱም ብሩኻት? እዛ ሃገር እዚኣ ኣብ ጣላዕ ኣላ። እዛ ሃገር እዚኣ ክትድሕነሉ መገዲ ከዓ ናህና ብርታዐ፣ ናህና ቅልጣፈ ከዓ ብርቱዓት ጥራሕ ኣይኮነን፣ ቅልጡፋት ኮይንና ተዘይድሒንናያ ሸው ክትብል እያ። ሸው ክትብል እያ። በየን እያ ትኸይድ? ቤት መጽእ ኣይኮነን፣ ኣበይ ኣይኮነን፣ ክትጠፍእ እምበር ንኹሉ፣ ኩሉ ክድምሰስ እዩ። እቲ ንሕና እንውንኖ ዓቕሚ ንምድሓን ሃገርና ድማ ኩሉ ክጠፍእ እዩ። ንኣብነት እንታይ ይገብሩ ኣለዉ ሕጂ ወያነ ትግራይ? ኣብ ታሪኽ ናይ ቀደም ነይሩ እንዳተባሃለ፣ ዋላ ታሪኽ እውን እኮ ከም ልምዲ ብታሪኽ ክሰርሕ ትኽእል እንዲኻ። ኩለን ሃገራት ቋንቋ ንኣብነት ከም ቋንቋ ይወስድዎ እሳቶም ሓደ፣ ከምቲ ሓደ ኢና ክብሉ ከለዉ ማለት እዮም። ትግርኛ ስለ ንዛረብ ኩላህናስ ሓደ እዩ ቋንቋና፣ ስለዚ ሓደ እዩ ባህልና ከዓ። ባህልና እውን ከምኡ ይመሳሰል እዩ እንተተባሂሉስ ሃገር ኢና ወይ ሓደ ህዝቢ ኢና ክበሃል ይከኣል ዶ? ኣይከኣልን እዩ። ምክንያቱ ዋላ ሓደ ገዛ እሞ ንውሰድ፣ ኣነ ንኣብነት እዞም ደቀይ ሓደ ተመርዒ ኣሎ፣ ሕጂ ከይዱ ኣሎ፣ ሓዳሩ ወፂኡ ኣሎ። ኣብዛ ገዛ ኣነ ምስ ደቀይ ዘለኹ ተሪፈ ዘለኹ ዋላ ሓንቲ የብሉን ምሳይ። ከም ወላድን ውሉድን ጥራሕ ኢና ንራኸብ እምበር፣ ታዋኒናን ታውራይናን ባዕልና ኢና ነካይዳ። ገገዛኻ ኺድ ሓዊ ኣጓጉድ ዝብል ቀደም ደርፊ ነይርና ንሕና ብንኣሽቱና። እንድሕሪ ገዛኻ ሒዝካ፣ እንዳኻ ሒዝካ፣ ኻላስ እስኻ ሓላፍነት ናታ፣ እስኻ ኢኻ በዓል ኩላ ነገራ ነታ ገዛኻ። ንሕና ኸዓ ከም ሃገር ካብ ንኸውን ይኣምኑ። ንኣብነት 1890 ብናይ ጣልያን መግዛእቲ ዝተሓንጸጸ ዶብ ኣለዎም፣ ሃገር እዮም ከም ሃገር፣ ሃገር ተባሂላ ይብሉ። እሱ ስለ ዝኾነ ኸዓ ንናጽነታ ኣሚንና ኣላ ይብሉ። እሞ እንታይ ዳ ደኳሽም ኣለዎም እንድሕሪ ኣሚኖምና ዳ ስቕ ዶ ይብሉ? ኣበይ እዮም ደምፅኡ ዘለዉ? ሕጂ ንሕና ሓደ ቋንቋ ነይርና፣ ከምዚ ኢና ነይርና ብሓንሳእ፣ ከምዚ ኢና ንኸውን ዘለና ድብሉ። ከምኡ ዝበሃል ነገር የለን። ኣቱም ሰባት ገገዛኻ እያ፣ ገገዛኻ እያ። ገዛኻ እንድሕሪ ኮይና ኸዓ ገዛኻ ናትካ እያ ማለት እዩ። እቲ ካልእ መፂኡ ንዓኻ ሓደርካ ከም ዓልካ ክብለካ ተዘይኮይኑ፣ ወይ እውን እስኻ ዓዲምካዮ ኣብ ከምዚ ከምዚ እንዶ ከምዚ ወፈራ ንብሎ ናይ ዓድና ማለት እንዲ፣ ከምኡ ንዓ ተሓባበረኒ እንተዘይልካዮ፣ ወይ እውን በዝን በዝን በዝናት ከም ክልተ ሃገራት ከዓ ኣብ ከምዚ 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 ናይ ኮመን ዕዳጋ ወይ ናይ ሓባር ዕዳጋ ንምጥራይ ንብቃዕ እንድሕር ተባሂልካ ብስምምዕ ዝመፀ ማለት እዩ። ብምሉእ ስምምዕ ከማን ብምሉእ ናፅነት ግን ስምምዕካ ብምሉእ ናፅነት ብምሉእ ዲሞክራሲያዊ መሰል ትገብሮ ስምምዕ ውዕላት ክህሉ ይኽእል እዩ። በዚ ክንራኸብ እናኸኣልና ከለና ዘየሎ ታሪክ እናምፃእኻ ዘይግብኦ ኸዓ እሞ ኸዓ ዘይሰርሕ ክኸውን እውን ዘይክእል ነገር እናምፃእኻ ከም ሓተታን ከም ናይ ምሁራት ኣቕራብነትን ጌርካ መምፅኡ ምድንጋር ንህዝቢ እዩ። ንዓና እውን እኳ ገልጠምጠም የብሉን ኣለዉ። እቲ ህዝቦም ግን የዳናግርዎ ኣለዉ። እቲ ህዝቦም ምድንጋር ማለት ከዓ እንታይ ድብል ኩሉ ኤርትራዊ እዚ መቸም ኤርትራዊ ስኩፍ እንዲ እንታይ ይብል? ህዝቢ ትግራይ እኮ ምሽክናይ ህዝቢ እዩ፣ ህዝቢ ትግራይ ከማና እዩ ውፅዕ እዩ፣ ስለዚ ምስ ህዝቢ ትግራይ ባእሲ የብልና ይብል። ዋ፣ ተባኢስና ኢና ከበቀደሙስ። ንኣብነት ተጋድሎ ሓርነት ኤርትራ ምስ ወያነ ኮይኖም፣ ወያነን ሻዕብያን ኮይኖም ክወቅዑ ከለዉ ምስ ህዝቢ ትግራይ ዶ ተባኢስና ኢና ንሕና? እቶም ተወቃዕና ሽዑ እስኪ ንበሎ ደሓን ዝቐረብና ማህሰይቲ ዝበፅሓና ንሕና እንዲና። ዋላ እኳ ህዝቢ ኤርትራ እዩ ተቐንፂሉ ተበልና፣ እቶም ዝቐረብና ንሕና ተወቃዕናን ተሰውኡናን ተፈንጨልናን ተወጊእና ዝኣተና ናብ ሃገረ ሱዳን ንሕና ህዝቢ ትግራይ ፀላኢና ኢልና ኣይንፈልጥን። ንምንታይ? ህዝቢ ማለት ህዝቢ እዩ። ህዝቢ ከዓ ኣብ ይንዋሕ ይሕፀር ነንሕድሕዱ ክተዓራረን ክመዓራረን ይግብኦ። ብምንታይ? ብመሰሉ ግን ብመሰሉ ብሓልዮት ወይ ከዓ ብምሕዝነት ወይ እውን ብስክፍታ ኣይኮነን፣ ብመሰሉ። ህዝቢ ትግራይ መሰሉ ከይተሓለወሉ ተልካ ህዝቢ ኤርትራ ከ ደኣ እሞ መሰሉ ይሕለወሉ? ህዝቢ ትግራይ ይቕንዓዮ ኣብ ስርሑ ይማዕብል ክትብል ከለኻ ህዝቢ ኤርትራ ከ ደኣ እሞ ደይምዕብል እንታይ ገበረ? እዚኣ ክትበሃል ክትክእል ኣለዋ። ብከምዚ ዓይነት ዝመፀ ዝምድና ንቕበሎ ኢና፣ ነካይዶ ኢና፣ ከነሰላስሎ ኢና። ካብዚ ወፃኢ ንዝግበር ነገር ግን ኣብዚ ሰዓት እዚ ንሕና ብከምዚ ዓይነት ታሪክ ክንጉዕፀፅ ዘይብልና ነገር ኢና። ጓዕፃፂ ዝኾነ፣ ሶሪ፣ ጓዕፃፂ ዝኾነ ኣሰራርሓ ኣይንፈቅድን፣ ኣይንፈቅድን። ፍቱሕ፣ ንፁህ፣ ፅሩይ ዝኾነ ኣገባብ ግን ንፈቅድ። ከምቲ ንሕና ናፅነትን ሓርነትን ዘድልየና ዘሎ፣ ህዝቢ ትግራይ፣ ህዝቢ ኢትዮጵያ ሙሉእ ሓርነትን ናፅነትን የድልዮ እዩ። ከምፅኦ ኸዓ ኣብ ኢዱ እዩ ዘሎ። ንሕና ግን ከነምፅኦ ክንኽእል ተዘይበቂዕና ኣብ ኢድና የሎን። ስለ ዝኾነ እዚ ጉዳይ እዚ ብኩሉ ኣይትጉድኡና፣ ብኩሉ ኣይተቑስሉና፣ ይኣኽለና ናህና ሕማም ኢና ንብል ዘለና። ነቲ ሕማምና ንክንሽከም እሞ ብሕማምና ከዓ ክንፍወስ ነንሕድሕድና ዕድል ክወሃበና ኣለዎ። ብናይ ሰብ ተፅዕኖታት ዝመፅእ ሓርነት የለን በሃሎ ኢና። ሓርነትና ባዕልና ኢና ከነምፅኦ ንደሊ ንኽእልን ኢልና ኢና ነስምረሉ ዘለና። ስለ ዝኾነ እምበኣርከስ ብጦብላሕታታት ናይ ነበረን ብናይ ጦብላሕታታት ናይ መን ኢኻ ትብሎ እዚ ቋንቋን ክኸይድ ዝኽእል ነገር የለን። እንግሊዝ ቋንቋ ዝዛረባ ሃገራት እንግሊዛውያን ኮይነን ኣይኮናን። ካልእ ዓይነት ቋንቋ ዘለዎ ከዓ ብሓደ ኣዕራብ ንኣብነት ሓደ ዓይነት ሃገር እየን ግን ኣይኮናን፣ ኣይኮናን። ካልእ ዘይዝከር ነገር ኣሎ። ኣብዚ ናይ ትግራይ ጉዳይ ግርም ዝገርመና ኣነ ብዚ ክትንትኑ ከለዉ በዓል መምህር ሙሉወርቅ ዘይትንትንዎ ሓደ ሓቅታት ኣሎ። ንኣብነት ኣብ ግዜ ጥልያን ኣብ ኣዲስ ኣበባ ማለት እዩ፣ ኣብ ለካቲት 12 ዝበሃል ኣሎ ኣብቲ ናይ 6 ኪሎ፣ ጣልያን ብዙሕ ግፍዕታት ዝገበሮ ሓወልቲ ናይ ለካቲት 12 መዘከርታ እንታይ እዩ ነይሩ? ጣልያን ንህዝቢ እናገፍዐን ቆልዓ ሰበይቲ እናቐተለን ክኸይድ ከሎ ክልተ ኤርትራውያን ኣብርሃንን ደቦጭን ዝበሃሉ ደቂ ማዶ፣ እዞም ክልተ ኣሕዋት እዚኣቶም ነዚ ጉዳይ እዚ ምስ ረኣይዎ፣ ነዚ ግፍዕታት እዚ ምስ ረኣይዎ ቦምብኦም ኣውፂኦም ነቲ ጥልያን ኣብቲ ዝነበሮ ሓመድ ድፋጭ ኣውፂኦሞ። ብዙሓት ጠላይን ሞይቶም፣ ብዙሓት መካይን ተቓፂለን። እንታይ ድብል መዝሙር ነይሩ ቀደም ቆልዑትና ከለና ሲ፣ ኣብርሃን ደቦጭን ልቦም ምስ ነደደ ኣብ ልዕሊ ፀላኢ ልቦም ምስ ነደዱ ኣብ ልዕሊ ፀላኢ ቦምብኦም ሰደዱ ዝብል ደርፊ ነይሩ። ሞጎስን ኣስጎዶምን ደቂ ደቦጭ ማለት እዮም። ድሪም 93፣ ያ፣ thank you very much። እወ፣ ኣሕዋት እዮም ክልቲኦም፣ ደቂ ደቦጭ እዮም ዝበሃሉ ሓቅኻ። ስለዚ ከምዚ ዝብል ክሳይ ነይርና። ኣብርሃም ደቦጭ and ሞጎስ ኣስገዶም። ኦኬ፣ ከም ዘላታ ኮታ ድሓን እዞም ክልተ እዚኦም ቦምባ ሰዲዶም ማለት እዩ ልዕሊ ጥልያን። ስጋዕ ሕጂ ከዓ ከም ጀጋኑ ኣብቲ ናይ ለካቲት 10 ጥራሕ እዮም ዝዝከሩ። ትግራዎት ነዚኣ ኣልዒሎማ ኣይፈልጡን እዮም። ኣብዚ ሕጂ ናይ ዛንታ ደምፁልና ዘሎ ካልእ ውግእ ዓድዋ ክኸይድ ከሎ፣ ክካየድ ከሎ ጣልያን ምስ ተሳዕረ ወታደራት ናይ ኤርትራ ጣልያን ከቲብዎም ዝኸዱ 800 ሰባት ሓደ የማናይ ኢዶምን ፀጋማይ እግሮምን ነፍሲ ወከፍ ሰብ እቶም ተማረኹ 800 እዮም ተቆሪፆም። ብዛዕባ እዚኦም እውን ዝዛረብ ብሒም ኢሉ ኣቶ ሙሉ ወርቂ ይኹኑ ዋላ ካልኦቶም ኣብታ ታሪክ ዝዛረቡ ዘለዉ ዋላ ሓደ ደልዓላ የለን። እንታይ እያ እታ ጉዳይ? እንታይ እያ እታ ጉዳይ? ዋላ እውን የልዕልዎን እዮም። ነዚ ኣይደረስ እውን ብዙሕ ኣየልዕልዎን እዮም። ገለ ምናሰባት ተደይተረኺቡ። ሕጂ ንብል ኣለና ንሕና፣ እዚ ኩሉ ክንሓምም ከለና፣ እዚ ኩሉ ክንሳቐ ከለና፣ እዚ ኩሉ ክንከፍል ከለና፣ ሓደ ህዝቢ ነርና እንተንኸውን ነርና፣ እንታይ ኮይኑ ደኣ ብማዕረ ደረጃ እቲ ስቓይ ብሓንሳእ ደይበፅሓና? ክበፅሖም ኣይደልን እያ ነቲ ስቓይ፣ ግን ብሓባር ግን ኣይሰተናዮን እቲ ሽግር። ንሕና ንበይንና ኢና ሰቲናዮ፣ ንሕና ንበይንና ኢና ውሒጥናዮ ንብል እየ። ነዚ ኩሉ እዚ ዘማእኸለ ሓባራዊ ታሪክ ነይሩ እንተዝኸውን ነይሩ፣ ሽዑ ምተዘረብና፣ ሽዑ ምተዛረቡ፣ ሽዑ ምተመዕለሉ፣ እዎ ከምዚ እኒና ነርና፣ ናይ ሓባር ኢና ነርና መሉ ነይሮም። ሕጂ ግን ነተን ክልተ ቋንቋ ባህልን ትበሃላ፣ እሞ ኸዓ ህዝቢ ኤርትራ ኸዓ ጥራሕ ትግርኛ ከም ምዃኑ ቋንቁ፣ እቲ ካልእ ህዝቢ ኤርትራ ካልእ ቋንቋ ዘለዎ ኸ ደኣ እንታይ ክበሃል እዩ ማለት እዩ? እሱ ዳርጋ ተረሲዑን ተረጊጹን ማለት እኮ እዩ። ንሕና ንብል ሃገረ ኤርትራ ናይ ኩላህና ብሄራት እያ። ንስኻትኩም እኳ ትሽዓተ ኢኹም ትብልወን። ካበይ ኣምፂኹማ እዛ ታሽዓይቲ ይፈልጥኒ፣ ሸሞንተ እየ ዝፈልጥ ኣነ፣ ሸሞንተ ከዓ ኢና ሓቂ ሓይሽ። እዛ ዘይነበረት ብሄር ኣምፂኹም ትውስኽዋ ዘለኹም ካብ ኢሳያስ ብዙሕ ትቐድሕዎ ነገር ኣለኩም። ባይዘወይ ካብ ኢሳያስ ብዙሕ ኢኹም ትቐድሑ፣ ዋላ ዓበይትኹም እኮ እዩ ኣነ ዝገርመኒ። እቶም ዓበይቲ ነቲ ሓቅን ነቲ ክውንነትን ናይ ኤርትራ ዝፈልጥዎ ሲ ከምኡ የቋስዩ፣ ከምኡ ይዛረቡ። ንኣብነት ጸንጺልዎ ኣደስኪልዎ ብሉ፣ ብቋንቋ ናይ ኢሳያስ ዝዛረቡ መሊኦም ኣለዉ። እግረ መንገደይ እዚኣ ዘይጥዕይቲ ምዃና፣ ዘይቅርዕውቲ ዘረባ ምዃና ክእርም ደልየ እየ። ስለ ዝኾነ እቲ ኩሉ ክንገብሮ ዝግብኣና ንሕና እንገብሮ ነገር፣ ክንገብሮ ዘለና ጉዳይ ናህና ምዃኑ ሓላፍነትና ፈሊጥና፣ ብናህና ሓላፍነት ከዓ ክግበር ዝኽእል ከዓ ጥዑም ምዃኑ፣ እቲ ንሕና ንገብሮ ባዕልና እንድሕር ኮይኑ ጥዑም እዩ፣ ግርም ከዓ እዩ፣ ኣሳልጦ ከዓ ኣለዎ፣ ርጡብ እዩ። ከምኡ ክኸውን እናተገበአ ካልእ ነተኣታትወሉ ኣለና፣ መፍቶ ንዕኦም ንገብረሎም ኣለና። ሕጂስ ሓደ እቲ መሓሪ ዝብልዎ እቲ ናይዞም ፊቸር ዝበሃሉ ፊቸሮም ትጥፋእ ኣብኡ ከይዱ ሲ ህዝቢ ኤርትራ ኣብ ኤርትራ ዘሎ ሲ ቋንቁ ጥልያን ይመስለኒ ይብል። እቶም ትግራዎት እንታይ እዮም ድብሉና? ናይ ጥልያን ምሁራት፣ ናይ ጥልያን ግዙኣት፣ ኮታ ጽልዋት ናይ ጥልያን እዮም ድብሉና። እቲ ሓሜት ኣብኡ እንዲ ዓብየ ከዓ ከምኡ እዮም ድብሉና። ሕጂ እዚኣ ትቕብል ኣቢሉ ኣግዲ ሰሚዕዋ ኮይኑ እተን እንዳ ሻሂ ገለ ጥልያን እዮም ዝዛረቡ ማለት ድዩ እብል። ከመስግኖ ዝፈተነ ኣመስጊኑ። መቸም ስቕ ኢልካ እንዳ እዩ መቸም። መቸም እዚ ናይ ሎም መንእሰይ ከዓ ኣብ ገለገሊኡ ከዓ ጠገለ ብሉን እቲ ክሕደቱ። እቲ ዓቕሚ ዘይብሉ ምዃኑ ጥራሕ ስቕ ከይብልሲ እቲ ዝፂሊቆ ከዓ በዝሕ ኮይኑ ማለት እዩ። ስለዚ ከምዚ ዓይነት ኣበሃህላታት ከዓ መፍቶም ይውድእሉ ኣለዉ ንሳቶም ማለት እየ። እሞ ሕጂ ኤርትራውያን ንሕና ነዚ ክፍለ ዘመን እዚ ዝምልሽ ሕቶታት መፂእና ኣሎ። እዚ ነዚ ዝምልሽ ሕቶ ብሓው ተኽለ ቀጻልነት ናይቲ ኣስተምህሮ ክህቦ ስለ ዝኾነ ኣብቲ ሕቶን መልስን ንኽንቅጽል ምእንቲ ኣብዚ ጠጠው ክብል እየ ኣነ። የቐንየለይ። ማይክ ፍሪ። ኦኬ፣ የቐንየለይ። ስማዕ ኣለኹ ዶ ክቡራት ኣሕዋት? ግርም። እምበኣር ኣነ ብፍልይ ዝበለ፣ ኦኬ፣ ሓዘት ሓወይ በቲ ክስታይ ድምፅዎ እቲ ገድሊ ከመይ ጀሚሩ፣ እቲ ርትዓውነት ናይ ህዝቢ ኤርትራ ሕቶ ወግዓውን ሕጋውን ምንባሩ፣ ናይ መሰል ቃልሲ ምንባሩ ጠቒሱ ማለት እዩ። ሕጂ ምስኡ ተሓሒዙ ከዓ እቲ ኤርትራ ወይ ኤርትራዊ ሕቶ ዝተላዕለሉ፣ እቲ ብረታዊ ገድሊ ዝተላዕለሉ እዋን ኣብ ዓለምና ተኸሲቱ ዝነበረ ፖለቲካዊ ቁርቁስ ብደረጃ ዓለም ከዓ ጠቒስዎ። እሱ ከዓ እቲ ዝሑል ውግእ ንብሎ ወይ ከዓ ኮልድ ዎር ኢራ ማለት እዩ። ሕጂ እዚ ንሙሉእ ዓለም እዩ ጸልዩ ክቡራት ኣሕዋት፣ ንኤርትራ ጥራሕ ኣይኮነን፣ ንሙሉእ ዓለም። ዓለም ኣብ ዕብዳን ይኸይድ ነይሩ። ዳርጋ ናብ ኒውክለር ሆሎካስት ገጽና ኢና ንኸይድ ነርና። ምክንያቱ እንታይ ዝኣትዩ ነይሩ ብዓለምና ማለት እዩ፣ ነፊሱ ዝነበረ ኣይዲዮሎጂካል ዎር ማለት እዩ፣ ወይ ከዓ ውግእ ናይ እንታይ ስነ ሓሳባት። ሕጂ እምበኣር ቁሩብተይ ምልስ ኢለ እንታይ እዩ እዚ ዘምፅኦ? እቲ ምዕራባዊ ስልጣነ ዘምፅኦ እዩ። ሕጂ ኣብ ዝሓለፈ እዋን ኣብዚ ክዛረብ ከለኹ ብዛዕባ ሃገርነት ኤርትራ ወይ ከዓ ኔሽን ስቴት እንታይ ኢለ፣ ኢንዳስትሪያል ሪቮሉሽን ዝነበረ ኣብ ዓለም ከመይ ኢሉ ከም ዝመፀ ቁሩብተይ ተንኪፈ ነይረ። እዚ ሰፊሕ እዩ፣ ግን ንዕላል ክጥዕመና ነቲ ኣናሊሲስ ከዓ ክስታይ ክንህቦ፣ እንታይ እዮም ትብሎ፣ መሰረት ክንህቦ ኢለ ዘምፅኦ ዘለኹ ማለት እዩ። ሕጂ እዚ ናይ ኢንዳስትሪያል ሪቮሉሽን ግዜ ኣብ ኤውሮጳ ብዙሕ ሽግራት ፈጢሩ ማለት እዩ። ዓዲ እንግሊዝ እያ ቀዲማ እቲ ደረጃ በፂሓ። ሕጂ ዓዲ እንግሊዝ እቲ ቴክስታይል ፋክትሪስ ገለመልታት ምስ ጀመረ እንታይ ተፈጢሩ ማለት እዩ? ሰራሕተኛታት ዲሂዩማናይዝድ ክኾኑ። ከምዚ ናይ ሎሚ ኣይኮነን ክቡራት ኣሕዋት፣ ቀደም ሰራሕተኛ ክትከውን። ምክንያቱ እቶም ኣስራሕቲ ዘይተኣደነ ሰዓታት እዮም ዘስርሑኻ፣ መሰላት የብልካን፣ ገለ የብልካን። ኮታስ ድሓር ዲስታብላይዜሽን ናይ ኮሚኒቲስ ከምኡታት ይረአ ስለ ዝነበረ፣ እዚ ፊሎሶፈር ማርክስ ንብሎ ወይ ከም ፍላስፋ ዝጥቀስ ማለት እዩ፣ ኣብ ኤውሮጳ ጀርመናዊ እዩ፣ ጀርመን ጁ። እዚ እንታይ ይገብር ማለት እዩ? ገለ ነገር ከም ዘሎ ኢሉ ብዛዕባ እዚ ስልጣነ እዚ ክመራመር ጀሚሩ። ሕጂ እንታይ ኣምፅኡ ማለት እዩ? ኣትሊስት እዚ ኮንሰፕት ኦፍ ኤሊኔሽን ዝብል ገለ ብዙሕ እዩ ፅሒፉ፣ ብዙሕ እዩ ተቢሉ። ሕጂ ብዛዕባ ሓርነት ደቂ ሰባት እዩ እቲ መንቀሊኡ ማለት እዩ። ሕጂ ኩሉ ፅቡቕ ድዩ? ኣይኮነን። ኩሉ ከ ሕማቕ ድዩ? ኣይኮነን። ሕጂ እቲ የሕፅሮ እየ ዘለኹ ንክጠቕመና ኢለ፣ ግን ደሓር ክመፅእ እየ ኣብዚ ነጥብታት እዚ ክዛረብ ክደሊ እየ። እምበኣር እቲ ማርክሳዊ ፍልስፍና ምስ መፀ፣ እቲ ሙቭመንትስ ምስ ተጀመረ፣ ብዙሕ ነገር ከዓ ዝተኸስበ ኣሎ ብሰንኪ እዚ፣ ብፍላይ ኣብ ኤውሮጳ ኣብቲ እዋን እቲ። ንኣብነት ሰራሕተኛታት ውሱን ሰዓታት ክሰርሑ ከም ዘለዎም፣ ሕቶ ናይ ሴፍቲ ናይ ሰራሕተኛታት፣ ሕቶ ናይ ብዙሕ ብዙሕ መፅዩ ማለት እዩ፣ ንሰብኣዊ መሰላትን። ምክንያቱ እቲኦም ወነንቲ ናይቲ ዝኾነ ይኹን ትካላት መታን ከይውፅዑ ሽዑ ትሬድ ዩኒየንስ ዝበሃላ ተቢለን ንገዛእ ነብሱ ማርክስ እውን ኣበርክቶ ገይሩ ማለት እዩ። ማርክስ ብዘለዓሎ መሰረታት እውን ዋላ ኣብ ዩኒቨርሲቲስ ከይተረፈ እቲ ትምህርታት እውን ሂማኒቲስ ዝበሃል፣ እዚ ናይ ሂማኒቲስ ስታዲስ ገለ ብሰንኩ መፅዩ ማለት እዩ። ሕጂ እዚ ኣበርክቶ ኣለዎ። ግን ሕጂ ማርክስ ከዓ፣ ማርክሳዊ ፍልስፍና ብመሰረቱ ካብቲ ናይ በዓል ኣዳም ስሚዝ ወይ ከዓ ናይቲ ወስተርን ርእይቶ ዓለም ኣብ ምህርቲ እዩ ዝፈላለ። ኣብቲ መሰረታዊ ኣረኣእያን ኣጠማምታን ናይ ዓለም፣ which is world view ንብሎ፣ ግን ዳርጋ ዝሰማማዓሉ ነገራት ኣሎ ማለት እዩ። ንኣብነት ጠቒሰ ነይረ ዝሓለፈ እዋን ኣብ ሶሻል ዳርዊኒዝም፣ ንኣብነት እቲ ማርክሳዊ ፍልስፍና ዳርጋ ከምኡ ናቱ ሶሻል ዳርዊኒዝም ኣለዎ። ኣብ ሜካኒስቲክ ወርልድ ቪው እዩ ዝኣምን እቲ ስልጣኔ ናይ ምዕራብ። ማርክሳዊ ፍልስፍና ከዓ ኣብ ነገርነት እዩ ዝኣምን። እንታይ ማለት እዩ? ማቴሪያል ዌልቢንግ ወይ ከዓ ማቴሪያሊስቲክ ቪው ኣለዎ ማለት እዩ። ሕጂ እዚ ክስታይ እየ የሕፅሮ ዘለኹ ክቡራት ኣሕዋት፣ ኣብዚ ብዙሕ ክበሃል ይከኣል እዩ፣ ብዙሕ ትንተናታት ክበሃል ይከኣል እዩ። ሕጂ ናበይ እየ ክመፅእ? ሕጂ እዚ ኮይኑ እቲ ማርክሳዊ ፍልስፍና ኣብ ኤውሮጳ ከዓ ዝገብሮ ዝነበረ ኣስተዋፅኦ ከምዚ ገዲፈ፣ ሕጂ ፀገም ዝመፀ ብኣረዳድኣ ናይ ማርክስን ብግምታት ናይ ካርል ማርክስ ናብ ዴስነት ክኸዳ ዝኽእላ ብቐጥታ መጀመርያ ክበፅሕኦ ዝኽእላ ዓዲ እንግሊዝን ጀርመንን እዩ ነይሩ ናቱ ፕሬዲክሽን። እዚ ግን ኣብ ዓለም ዘጋጠመ እዚ ፕሬዲክሽን ኣይኮነን። ክልተ ዲክቴተርስ፣ ሓደ ሌኒን ዝበሃል፣ ሓደ ከዓ ማኦ ዝበሃል፣ ነዚ ናይ ማርክሳዊ ፍልስፍና ወሲዶም ኣብቲ ነናቶም ዓዲ ሰውራ ኣብ ዝገበረሉ ዝነበረ ናይ ማርክሳዊ ፍልስፍና ወሲዶም፣ ኤኒወይ ዴስነት ጌርና ገለ ኢሎም፣ ኣብቲ ኦክቶበር ሪቮሉሽን ዝብልዎ ማለት እዩ ናይ ራሻ፣ ራሻ ክስታይ እያ ገለ ኢሎም ጀሚሮም ማለት እዩ። ሕጂ ማኦን ሌኒንን ዲክቴተርስ and very intelligent and shrewd politicians ከዓ ነይሮም ማለት እዩ። ስለዚ ነቲ ማርክሳዊ ፍልስፍና ጉዱ እንታይ እዮም ገይሮሞ? ናይ ስልጣን መሳርሒ ኮይኑ፣ ኤኒወይ እቲ ትፈልጥዎ እዩ፣ እቲ ራሻ ናታ ኢምፓየር ገይራ ማለት እዩ። ንኹም ትብሎ ቻይና ከዓ ናታ ኢምፓየር ገይራ ማለት እዩ። ሕጂ እዚ ከምዚ እንዳኾነ ከሎ ድሕሪ ካልኣይ ውግእ ዓለም ብፍላይ ራሻ ኣብ ልዕሊ ናይ ጀርመን ናይ ሂትለር ሰራዊት ምስ ተዓወተት፣ እቲ ዝና ናይ ሶቪየት ሕብረት እውን እንዳለዓለ ከይዱ፣ ምስኡ እቲ ሃገራዊ ሓርነታዊ ምንቅስቃሳት ንብሎ ኣብ ዓለም ከዓ በዚ ናይ ሌኒን ናይ ማኦ ኮኣፕትድ ኮይኑ እንታይ ይብሉ ማለት እዩ? ኩሉ ሃገራዊ ሓርነታዊ ምንቅስቃስ ብመሰረቱ ምሳና ናይ ስትራቴጂ ክስታይ ኣለዎ ኢሎም ንሶም እውን ከም ደገፍቲ ናይ ሃገራዊ ሓርነታዊ ምንቅስቃስ ኮይኖም ተራእዮም ማለት እዩ። ሕጂ ኩሎም ኣብ ዓለምና ዘለዉ ሃገራዊ ሓርነታዊ ምንቅስቃሳት እቲ ምዕራብ ይፀቕጦምን ይገዝኦምን ስለ ዝነበረ ኣዋፃኢ ዝኾነ ኣማራፂ ዝኾነ ፖለቲካዊ ኩነታት እውን ኣይነበሮም። ስለዚ እቲ ምብራቃዊ ደንበ ዝበሃል ምስኡ ክዛመዱ ካብኡ ሓገዝ ክረኽቡ ሲ እቲ ዝነበረ ኩነታት ከምኡ እዩ ዝፈቅድ ነይሩ ማለት እዩ። ካልእ ኣማራፂ ዝነበረ ዳርጋ ኣይመስለንን ኣብቲ እዋን እቲ ማለት እዩ። ብፍላይ ኣብቲ 50ታት ይኹን 60ታት ዝነበረ ቃልስታት ማለት እዩ። እምበኣር እዚ እቲ ምዕራባዊ ስልጣነ፣ ግን ኣብ ምዕራባዊ ስልጣነ ከዓ ሓድሽ ተርእዮ ተራእዩ ማለት እዩ። እቲ ንሕና ብረታዊ ገድሊ ከነልዕል ከለና ኣብ ኤርትራ ኣብ ውሽጢ ምዕራባዊ ስልጣነታት ከዓ ሓድሽ ተርእዮታት ተራእዩ። ኣብ ፊዚክስ ይኹን ኣብ ሳይንስ ሓድሽ ኣረዳድኣ እቲ ዝበልኩኹም ዓንተቦይ ሜካኒስቲክ ወርልድ ቪው ቻሌንጅ ኮይኑ ማለት እዩ። ሕጂ እቲ 21 ክፍለ ዘመን ንብሎ ዘለና ከምቲ ሓዘት ከቕርቦ ዝፀንሐ ብግዜ ጥራሕ ኣይኮናን ንግምግሞ ዘለና፣ ብእንታይ ኣረዳድኣታትን ብእንታይ ርእይቶ ዓለማትን መፂኦም ኢልና ከዓ ኢና ክንግምግሞ ዘለና ማለት እዩ። ሕጂ ካብቲ ዝመፅእ ዝሰዓበ ርእይቶ ዓለም እምበኣር እቲ ክላሲካል ወርልድ ቪው፣ እቲ መካኒስቲክ ወርልድ ቪው ብሰንኪ ኣብ ሳይንስ ዝተራእየ ምዕብልናታት፣ ሕጂ ብዚ ቴክኒካል ክኸውን ስለ ዘይደለኹ እየ፣ ክቡራት ኣሕዋት፣ የሕፅሮ እየ ዘለኹ፣ ብጣዕሚ ይጎማምዶ እየ ዘለኹ። ሕጂ እምበኣር እቲ ጩራታት ናይ 21 ክፍለ ዘመን እንዳተረኣየ መፅዩ ማለት እዩ። ሕጂ ንኣብነት ክጠቕሰልኩም፣ ኣብ ክንዲ እቲ ስልጣኔ ናይ ኢንዳስትሪያል ሪቮሉሽን ቨሪ መካኒካል እዩ ነይሩ፣ መካኒካል ኢኩፕመንትስ ገለገለ። ንኣብነት እቲ ምምፃእ ናይ ኤሌክትሮኒክስ፣ ከምኡ እውን ዋላ ናይ ኮምፒውተር ቴክኖሎጂ ናይ ገለ ነቲ ሶሳይቲ ክቕይሮ ጀሚሩ ማለት እዩ። ነዊሕ ግዜታት ማለት እቲ ናይ ኳንተም ፊዚክስ ምምፃእ፣ ናይ ኣይንስታይን ቲዮሪ ምምፃእ እንዳተወራረሰ እንዳተወራረሰ ነቲ ኣተሓሳስባ መሰረታዊ ቴነትስ ናይ ፊሎሶፊ ክቕየሩ ጀሚሩ ማለት እዩ። እምበኣር ንሕና ከም ካልኦት ኩሎም ኣህዛብ ዓለም በቲ ፕሮፓጋንዳ ናይ ምብራቓዊ ደንበ ብዙሕ ኢና ተኣሲርና ወይ ብዙሕ ኢና ተፀሊና። ሕጂ እዚ ስለ ዝፀለወና እቲ ኣሉታዊ ፅልዋታት ናቱ እውን ንዓና ተንኪፉና እዩ ማለት እዩ። ምክንያቱ ኣብ ምንታይ ኣቲና? ኣብ ኣይዲዮሎጂካል ፓራሊሲስ ኣቲና። ንግርጭታትና ከምቲ ሕጂ ዓንተቦይ ኣክንዲ ብተዓፃፃፍነትን ብፍለክሲቢሊቲን ንፈትሖ ብድርቅና ናይ ኣይዲዮሎጂ ክንሪኦ ስለ ዝጀመርና ነቲ ኤርትራዊ ፖለቲካዊ ቁርቁስ ብሰላማውን ዲሞክራሲያውን መንገዲ ክንፈትሖ ኣይበቃዕናን። ምክንያቱ እቲ ኣቀራርባ ናይ እቲ፣ ምክንያቱ ፀገም ስለ ዘለዎ እቲ ማርክሳዊ ወይ ከዓ እቲ ለኒናዊ ዋላ ማኦ፣ ናይ ማኦ ክስታይ ማለት እዩ። ሕጂ እንታይ ገይሩና ማለት እዩ? ኣብ ገለገለ ሸነኻት ናህና ተቀይሩ ማለት እዩ። ኣረኣእያና ከም ደቂ ሰባት ተቀይሩ፣ ኣጠማምታና ከም ደቂ ሰባት ተቀይሩ። ሕጂ እንታይ ኮይንና ማለት እዩ? ንኣይዲዮሎጂ ከነምልኽ ጀሚርና ማለት እዩ። ክንዲ እቲ ኣይዲዮሎጂ ንሰብ የገልግል ድዩ ኣየገልግልን ኢልና ክንመዝነሉ ንኽእል፣ እንታይ ኮይንና ማለት እዩ? እቲ ኣይዲዮሎጂ ከም ኣን ኤንድ ወሲድናዮ፣ ከም ንሱስ ከነምልኾ ጀሚርና ማለት እዩ። ሕጂ ብዚ እቲ ሰብኣውነት እንዳጠፍአ ኣብ መንጎና ዘሎ ምትህልላኽ ኣባና ጥራሕ ኣይኮነን፣ እዚ ኣብ ሙሉእ ናይ ስሉስ ዓለም ኣህዛብ ትሪኦ ኢኻ ማለት እዩ። ሕጂ እምበኣር እንታይ እቲ መዋፅኦ? ሕፅሮ እቲ መዋፅኦ ክቡራት ኣሕዋት፣ ናይ ጥንቲ ልቦና ምስ ዘመናዊ ዓለም ክንተኣሳስር ኣለና። ሕጂ ናይ ጥንቲ ልቦና እንታይ ማለትካ እዩ ክትብሉ ኢኹም። ኣብ ኤቲክስ፣ ኣብ ስነ ምግባርን ኣብ ሞራል ቫልዩ ዝተበገሰ ዝተመስረተ ፖለቲካ ክህልወና ክንፅዕር ኣለና። እምበኣር እንታይ እዩ ስነ ምግባር? ስነ ምግባር ኣብ ሞራላዊ ቫልዩ ተበጊሱ ከም መሳርሒ ወይ ከዓ ከም ጋይድ ክገብረና ዝኽእል ኣምር ወይ ከዓ ዝኽእል ሓሳባት እዩ ማለት እዩ። እምበኣር ስለምንታይ ደኣ እሞ ኤቲክስ ኣድልዩና? ዋ፣ ደቂ ሰባት ስለ ዝኾንና ንሕና ከም ደቂ ሰባት ብሰላም ከንብረና ዝኽእል፣ ብሰላም ክመርሓና ዝኽእል ነገራት ክንገብር ስለ ዘለና ማለት እዩ። ሕጂ እምበኣር እንታይ ይመስል እዚ ኢልና እስከ ንዳህስስ። እንታይ እቲ ክንድህስሶ ንኽእል? ከም ደቂ ሰባት ኣሕዋት፣ ሕጂ ኣብ ኮመን ሰንስ ክኸይድ እየ። ኮመን ሰንስ እንታይ ማለት እዩ? ዝኾነ ይኹን ሰብ ሕጉስ ክኸውን ምስ ደሊ፣ ካብ ስቅያት ከዓ ነፃ ክኸውን ይደሊ። ዝኾነ ማለት እዩ፣ ኣብ ዝኾነ ዓለም ንሕና ጥራሕ ዘይኮንና ከም ደቂ ሰባት፣ ዝኾነ ፍጡር ማለት እዩ፣ ዋላ እንስሳታት እውን ክሳቐዩ ይደልዩ እዮም። እምበኣር ካብ ስቅያት ነፃ ወፂና ብሓጎስ ንክንነብር እምበኣር እዚ ባህርያዊ መሰልና እዩ። እምበኣር እዚ ካብ ኮነ እንታይ የድሊ? ነዚ ከረጋግፅ ዝኽእል ሲ እንታይ ዓይነት ኣተሓሳስባ ምስ ዝህልወና፣ እንታይ ዓይነት ለውጢ ኢና ኣብ ሓሳባትና ክነምፅእ ዘለና ዝብል ሕቶ ከዓ ግድን ይኸውን ማለት እዩ። እቲ ክመፅእ ዘለዎ ናይ ኣተሓሳስባ ለውጢ ብስፒሪቹዋል ሬቮሉሽን፣ መንፈሳዊ ሰውራ ክነካይድ ኣለና ማለት እዩ። እምበኣር እዚ መሰረታዊ እዚ እንታይ ንብሎ ዘለና ሰውራዊ እዚ ስፒሪቹዋል ሬቮሉሽን ኣብ ምንታይ ዝተመርኮሰ እዩ እንተ ደኣ ኢልና፣ ናይ ደቂ ሰባት መንፈሳዊ ባህርያት ኣሎ። ፍቕርን ርህራሄን ሓደ ካብኡ እዩ። ትዕግስቲ ሓደ ካብኡ እዩ። ቶለራንስ፣ ፎርጊቭነስ፣ ይቕረ ምባል፣ ናይ ሓላፍነት፣ ሰንስ ኦፍ ሪስፖንሲቢሊቲ ን ሰንስ ኦፍ ሃርሞኒ። ሕጂ ካብዚ እንድሕር ተበጊስና እምበኣር፣ ይኹን ኣምለኽቲ ናይ ኣይዲዮሎጂ ክንከውን ኣይንኽእልን ኢና ማለት እዩ። ምክንያቱ እቲ ኣይዲዮሎጂ፣ ዝኾነ ይኹን ኣይዲዮሎጂ፣ ዋላ ብሕጂ ዝመጽእ እቲ ኣይዲዮሎጂ፣ ንገዛ ነብሱ እዚ 21 ክፍለ ዘመን ናቱ ኣይዲዮሎጂስ ኣለዎ። ግን ኣብ ክንዲ ግዙኣት ናይ ኣይዲዮሎጂ ንኸውን፣ ነቲ ኣይዲዮሎጂ ንዓና የገልግል ድዩ ኣየገልግልን ኢልና ክንሓትትን ክንሓስብን ክንማኸርን ንኽእል ኢና ማለት እዩ። ክንማኸርን ክንላዘብን ንኽእል ከዓ ፍቕርን ርህራሄን ምስ ዝህልወና፣ ከም ዝበልኩ፣ ፎርጊቭነስ ክንገብር ክንክእል ከም ዘለና፣ ቶለራንስ እንተ ደኣ ሃልዩና፣ ከምኡ እውን ሰንስ ኦፍ ሪስፖንሲቢሊቲ፣ ሓወይ ክሳቐ የብሉ፣ ሓፍተይ ክትሳቐ የብሉ፣ ጥራሕ ንዓይ ይጥዓመኒ ዘይብል ኣተሓሳስባ ምስ ዝህልወና። ሕጂ እዚ ቤሲክ ኮመን ሰንስ እዩ፣ ግን ኣገዳሲ እዩ። ምክንያቱ ንሕና ኣብ ዝሓለፈ እዋን ብሰንኪ እዚ ንገብሮ ዝጸናሕና ቃልሲ ናይ ሰውራ፣ ብሰንኪ እቲ ዝመጸ ኣይዲዮሎጂ፣ ነቲ ናይ ጥንቲ ልቦናታት፣ ልቦና ናይ ባህልና ዳርጋ ከም ድሑር ጌርና እውን ስለ ዝሃረምናዮ፣ ሕጂ የጸግመና እዩ፣ ክቡራት ኣሕዋት። ሕጂ እምበኣር ነቲ ናይ ቀደም ዝነበረ ልቦና ንዕኡ ምርኩስ ጌርና ምስ ዝመጽእ ዘሎ ዘመናዊ ዓለም ከዓ ክንዛመድ ኣለና። እምበኣር እንታይ ክግበር ኣለዎ? እቲ ውልቀ ሰብ ኤርትራዊ መሰረታዊ ለውጢ ከምጽእ ኣለዎ። እንታይ እቲ መሰረታዊ ለውጢ? ሓደ፣ ፍልጠት ክንድልበሉ ንኽእል መንገድታት ከነዳሊ ኣለና። ክልተ፣ ክሪቲካል ቲንኪንግ ወይ ከዓ ዕምቆት ናይ ሓሳባት ከነጥሪ ኣለና። ሳልሳይ፣ ኦፕን ማይንድድ ክንኸውን ኣለና። ራብዓይ፣ ኮሚትመንት ክህልወና ኣለዎ። ሓሙሻይ፣ ኩሉ ግዜ ጉዕዞና ክንግምግም ኣለና ማለት እዩ። ሕጂ ኣነ መታን ክሓጽረልና፣ እንታይ ክገብር እየ? እዚ ኣርእስቲ ሰፊሕ እዩ። ናይ ሎም መዓልቲ እውን ስቕ ኢልካ ቁንጭል ኣቢልና ኢና ነቕርባ ዘለና እምበር፣ ክንቅጽሎ ኣለና በሃላይ እየ እዚ ዲስካሽን እዚ። ብዙሓት እውን ክሳተፍዎ ኣለዎም እብል እየ ኣነ። ምክንያቱ ኣገዳሲ እዩ። ቅድሚ ሕጂ ብዙሕ ዕድላት ኣምሊጡና እዩ፣ ክቡራት ኣሕዋት። ንዝሓለፈ ሕሉፍና ገምጊምና፣ ንኤርትራና ብግዝኣተ ሕጊ ትምራሕን ብዲሞክራሲያዊ ስርዓት እትምእከልን ክንገብራ ኣይበቓዕናን ማለት እዩ። ስለዚ እዚ ዘይመብቅዒና ከዓ፣ እዚ ስርዓት ጨቢጡ ዘሎ ሓይሊ፣ ካብ ክራይሲስ ናብ ክራይሲስ የእትወና። ሕጂ እኳ ደኣ ካብ ፖለቲካዊ ቅልውላው ናብ ሕብረተሰብኣዊ ቅልውላው የእትዩና ኣሎ ማለት እዩ። ሕጂ ነዚ ከመይ ንገጥሞ? እንታይ ዓይነት ስርዓት ምስዚ መዋእልና ዝሰማማዕ ስርዓት፣ ንዓና እውን ኣብ መዓላ ከብጽሓና ዝኽእል ስርዓት እንታይ ይመስል እዩ ንዝብል ክንድህስስ ከዓ ነቲ ሕሉፍና ብጽቡቕ ገምጊምና ምስ ንጓዓዝ እዩ። እምበኣር ኣብ ሕቶን ርእይቶን ምስ በጻሕና መስለኒ እንተጽናሕናዮ፣ ካልኣይ መዓልቲ እውን እንተወሰኽናሉ፣ ኣነ ብዙሕ ነገር ኣሎ ክብሎ ዝደሊ ብዛዕባ፣ ንኣብነት ኣብዚ መዋእል እዚ እቲ ቫልዩስ እንታይ እዩ? ንኣብነት ካልኦት ኣህዛብ ኣብ ዓለምና እንታይ እንታይ ዓይነት ኣገባባት ይጥቀሙ፣ እንታይ እንታይ ዓይነት ኣምራት ይዛረቡ ኢልና እውን፣ መታን ክነዕልል ክንዛረብ ማለት እዩ ኣብ ካልእ ግዜ። ስለዚ ኣነ በዚኣ ትኣኽለኒ ክብል እየ። ኣብ ሕቶን ርእይቶን ተመጺኡ ግን ብዙሕ ክንዛረብ ንኽእል ኢና እሞ ማይክ ናብ ኣድሚን ክገድፋ እየ። ሓይለ መንእሰይ እንተለኻ ተቐበለኒ። ኦኬ፣ ባይ። ኦኬ፣ ታንክ ዩ፣ ታንክ ዩ፣ ክቡራት ኣጋይሽና ኣቶ ተኽለ ተመስገን፣ ከምኡ እውን ኣቶ ተወልደ ሃብተ። ሶሪ፣ ይስማዕ ተለኹ ክቡራት ኣጋይሽና፣ ክቡራት ተኸታተልቲ፣ ኣብ ናይ ሕቶ መደብና ኣስጊርኩምና ኣለኹም። ተዘይተጋገ ሕቶታት ካብ ገዛ ክትቅበሉ ፍቃደኛታት ኢኹም። ያ፣ ኦኬ፣ ታንክ ዩ፣ ታንክ ዩ። ኣነሲ ቅድሚ ተኸታተልቲ ምሕታቶም፣ ኣብ ኤርትራ ዘሎ ፖለቲካዊ ስርዓት ናቱ ሲስተም ብዲክታቶር ወይ ብቶታሊታርያን ጥራሕ ጌርካ ይግለጽ እሞ፣ ኣብዚ ኣብ ኤርትራ ዘሎ ስርዓት ግን ዋላ ነቲ ዲክታቶር ክትዕቅኖ ተፈተንካ እውን ናይ ዲክታቶር መዐቀኒ ስኢነሉ። ኣብ ገለ ሲስተም ናይ ዓለምና ግን ናይ መሳፍንቲ ምሕደራ ኣብኡ እየ ዝረኽቦ መብዛሕትኡ ግዜ ናይ ንግስነት ኣመሓድራ። ምኽንያቱ ኣብሶሉት ወሳኒ ሓደ ውልቀ ሰብ እዩ ኣብ ኤርትራ። ነዚኣ ብግቡእ ፖለቲካዊ ሲስተም ኣብ ኤርትራ ዘሎ ክትገልጹለይ ተኽኢልኩም ክትሕግዙኒ። ኣብ ኤርትራ ዘሎ እንታይ ዓይነት ፖለቲካዊ ሲስተም እዩ ኣብዚ ሕጂ 21 ክፍለ ዘመን ኣቲናዮ ዘለና? ብምንታይ ክግለጽ ይከኣል? እንታይ ዓይነት ሲስተም እዩ? እዚኣ ክትሕግዙኒ። ምኽንያቱ ኣብቲ ኩሉ ኣቃውማ ስርዓት፣ ኣቃውማ መንግስቲ ስኢነዮ ኣብ ብዙሕ ካታጎሪ። ኣብቲ ናይ ንግስነት ወይ ናይ ነጋውስ ኣብኡታት ግን ይረኽቦ ከም ገለ ኢለ። እንድሕር ክትሕግዙኒ ክኢልኩም፣ ክቡራት ኣጋይሽና፣ ብኣኣ እሞ ክንጅምር፣ ደሓር ክንከይድ ኢና ናብቲ ካልእ ሕቶታት። ወል፣ ወል፣ እስኻ ጥራሕ ዶ ኾንካ ትጭነቕ መሲልካ? ኩሉ ኤርትራዊ ክጭነቐሉ ዘለዎ ጉዳይ እኮ እዩ። ምኽንያቱ ንዝኾነ ነገር ክትገልጾ እንድሕር ኾንካ፣ በቲ ህልው ኩነታቱ፣ ስታተስ ናቱ ማለት እዩ። ንኣብነት ንሓደ ሰብ ምርዑው ዲኻ ኣይምርዑውን ትብሎ፣ ኩነታት ናይ መነባብርኡ፣ ናይ ህይወቱ ክትፈልጥ። ምሁር ዲኻ ኣይምሁርን ትብሎ፣ ኩነታት ፍልጠቱ ክትፈልጥ። እንታይ እዩ ዝንባሌኻ ትብሎ፣ ናቱ መዛጅ ወይ ናቱ ድልየት ኣበየናይ ዘተኮረ ክኸውን ከም ምዃኑ ንምፍላጥ። ነዚ ኣብ ኣስመራ ዘሎ ሰብኣይ እንታይ እዩ ብልሓቱ? እዚ ኩሉ ዝገብሮ ዘሎሲ ካብ ምንታይ ነቒሉ እዩ? ምእንቲ ክንፈልጥ፣ እንታይ እዩ እቲ ናቱ ህሉው ባህርያዊ ክውንነቱ ክንፈልጥ ኣለና። ሓቅኻ። ሞር ኦር ለስ ዲክታተር ዝበሃል እንታይ ማለት እዩ? ዲክታተር ዝበሃል ኣብዝሕኡ ኣብ ናይ ርእሰ ማላዊ ምዕባለታት ዝበጽሐ ካፒታሊዝም ማለት እዩ። ምስ ምዕቡል ኢንዳስትሪያል ኣሰራርሓ ዝተዛመደ ናይ ጨቋኒ ኣሰራርሓን፣ ኮታ ብኢንዳስትሪያል ዲቨሎፕመንትስ ተለልዩ ክንሱ ኣብቲ ከምዚ ዝኣመሰለ ኣውፈርቲ ዘዋፍርን ነውፈርቲ ግቡኦም ዝህቦምን ኣብኡ ዝጭቁን ሰብ እዚ ዲክታተር ተባሂሉ ወይ እውን ኣብቲ ናይ ምምሕዳሩ ከዓ ምዕቡል ኮይኑ፣ ንኣብነት ብምትእትታው ኢንዳስትሪያላይዝ ዲቨሎፕመንት ናይ ኢንዱስትሪ ምምሕያሽ ምጣነ ሃብታዊ ክብ ዝብለሉ መገድታት ዘናዲ ዕቤት ኣብቲ ሃገር ብዘየገድስ እቶቱ ንመን እዩ። ከም ጥልያን ንኣብነት ሕጂ ኣንጻር ናህና ገዛእቲ ነይሮም፣ ግን ጥልያን ንናይ ምጣነ ሃብታዊ ትሕዝቶኦም ክብሉ ኢንዱስትሪታት ተኺሎም ኩሉ እቲ ዘዋፍር ናይ ምጣነ ሃብቲ ዘምጽእ ዘበለ ነገር ብትሕዝቶ ይዋፈሩሉ ነይሮም ወይ ክብ ዘብሉሉ ነይሮም። እዞም ከምዚኦም ዝኣመሰሉ ንሰራሕተኛ ዝጭቁኑ፣ እቲ ሰራሕተኛ ተወዲቡን ተሰሪዑ ንጭቆንኡ ከድሕን ክብል ብዙሕ ነገራት ጠለባት ይጠልብ እዩ። ንኣብነት ከም መሃያ ሙሳ፣ ከም ኣብቲ ክሰርሕሉ ዘለዎም ኢንዱስትሪ ከዓ እቲ ሕተቶም፣ ንኣብነት ከም ክዳን ዝኣመሰለ፣ ከም ሳእኒ ዝኣመሰለ፣ ኮታ ብዙሕ ነገራት ኣሎ ዘድሊ እቲ ትሰርሓሉ፣ ንስኻ ትዋፈረሉ መኣዲ። ከምኡታት ዝመሰለ ነገር የሕጽረልካ እሞ ትጠልብ ኢኻ ማለት እዩ። ኣብ ከምዚ ዝመሰለ መሃያ ግቡእ ዘይምኽፋል፣ ዝያዳ ሰዓታት ናይ ምስራሕ፣ እቲ ግቡእ ናይ ሕክምናታት ዘይምክያድ፣ እዚ ኩሉ እዚ ዘካይድ ሓደ ሰብ እንታይ ይበሃል? እዚ ዲክታቶር ተባሂሉ ይጽዋዕ ማለት እዩ። ዋላ ኣብ ምምሕዳሩ እውን ጨቋኒ ዝኾነ ነገር ማለት እዩ። ኢሳያስ ኣፈወርቂ ከም ጨቋኒ ጥራሕ እዩ ዝፍለጥ። ጨቆና ናቱ ኸኣ መልክዕ ዘለዎ ኣይኮነን። ምኽንያቱ ንርእሱ ኣይማዕበለን፣ ኣይስልጡን እዩ። ዘይስልጡን መስፍናዊ ትሕዝቶ፣ መስፍናዊ ኣሰራት ዘለዎ፣ ብናይ መስፍናዊ መንነት ዝኸደ እዩ። ሓደ ብትምህርቲ እውን እኮ ዝተማህረ ሰብ ኣይኮነን። ብትምህርቲ እውን እኮ ምዕቡል ኣይኮነን። ምዕቡል ናይ ተረድኦታትን ናይ ምምዛንን ናይ ዓለም ከመይ ትካየድ ኣላ ኢሉ ናይ ምግምጋምን ዓቕምታት እውን የብሉን። እቲ ነገር ኩሉ፣ እቲ ዝእዝዞ ነገር ዘበለ ኩሉ ሕራይን እሽን ብምባል ይረኽቦ ኣሎ። ሰራዊት ተኣዘዘ ሕራይ ይብልዎ፣ መራሕቲ ተኣዘዞም ሕራይ ይብልዎ፣ ህዝቢ ተውረደሎም ዝኾነ ነገር ኣዋጅ ሕራይ ኢሉ ይቕበሎ። እዚ ኩሉ ጠቕላልኡ ባህሪ ናይ መሳፍንቲ ዝገብርዎ እዩ። ቀደምሲ ከም ኣብነት ከምጽእ ኣብዚ ይደሊ ኣለኹ። ሓደ መስፍን፣ ሓደ ንጉስ ማለት እዩ፣ ኣብ ሓደ ዓዲ የመሓድር ነይሩ እሞ፣ እናመሓደረ ከሎ እንታይ ይርኢ? ሓርማዝ ነይራቶስ ነቲ ዘራእቲ ናይቶም ሓረስቶት፣ እቶም ሓረስቶት ከዓ ርባዕ እዮም ዝበልዑ። እቲ ዝተረፈ ዘራእቲ ንዕኡ እዩ ዝኸዶ ማለት እዩ። ነተን ዝርካበን ርባዕ ከድሕኑ ክብሉ ነታ ሓርማዝ ክዘርዕዋ ኣይክእሉን እዮም። ምኽንያቱ ናይ ንጉሶም እያ። ዓቕሎም ጸቢቦም ሽዑ እንታይ ይብሉ? ኣንቱም ሰባት ንምከር እሞ ገለ ንገር ንግበር ይብሉ። እዛ ሓርማዝ እዚኣ ገለ ክገብረላ ከም ዘለዎ ካልእ ንዓ ተወሰነ ካምፕ ወይ ከዓ ከምዚ ሓፁር ጌርካ ከነስርሓ ከም ዘለና ክገብር ኣለዎ እምበር ኢሎም ተማኺሮም። ተማኺሮም እንታይ ይብሉ? ሓደ ከመዓልኩም ይበል፣ እቲ ካልኣይ ከዓ ብዛዕባ እዛ ሓርማዝኩም ይበል፣ እቲ ሳልሳይ ከዓ ኣሸጊረሃና እሞ ገለ ግበሩልና ክንብል ኢና ኢሎም ይመፁ። ኣብ መንጎ መን ይመፅእ? ሓሳዊ ይመፅእ። ሓሳዊ መፂኡ ነታ ተማኸርዋ ኣብ ሩባ ነቲ ንጉስ ይነግሮ እሞ እቲ ንጉስ ከዓ ተዳልዩ ይፀንሕ ማለት እዩ። ከምቲ ውዕሎም ኣብቲ እንዳ ንጉስ ምስ በፅሑ ጎይታ ይብል እቲ ከመዓልኩም ክብል ዘለዎ፣ ከመይ ኢልኩም ውዒልኩም ይብሉ። ከመዓልኩም ይብልዎ ከዓ እሶም። እቲ ካልኣይ ከዓ እንታይ ይብል? እዛ ሓርማዝኩም ከ እሲ ይብል። እሞ ኸ እዛ ሓርማዝ። ሳልሳይ ሕጂ እንታይ ክብል ነይርዎ? ኢላ ትሕስመና ስለ ዘላ፣ ዘራእትና እውን ተጥፍእ ስለ ዘላ፣ ዘራእትና እውን ተጥፍእ ስለ ዘላ ሲ ድግበር ግበርዋ ክብል ዝግብኦ ዝነበረ ፈሪሑ እንታይ ይብል? ኣዝቢሉ ማለት እንዲ ጠሊሙ ውሒዳትና ሲ ወስኹልና ንብል ኣለና ኢልዎ። ውሒዳትና ሲ ወስኹልና ንብል ኣለና፣ ከምኡ ንብል ኢና መፂና ኢልዎ። ነገር ከም ዝተጠልመ፣ ከም ሓሳዊ ከም ዝረኸበ ፈሊጡ እዩ፣ ተረዲእዎ እዩ ማለት እዩ። ኣብ ኤርትራ ከዓ ከምዚ ዓይነት እዩ ዘሎ። ዝኾነ ሰብ መኺሩ ንኣብነት ንሓይሊ መንእሰይ ኣነ ንዓ እዚኣ ሎም መዓልቲ ከምዚኣ ክንገብር ኢና፣ ከምዚኣ ክንገብር ኢና ኢለ መኺረካ ክንሰይ ከይደ ሓስየ እቲ ኣነ ዝበልኩኻ ንዓኻ ግልብጥ ኣቢለ ከምዚ ይብለኒ ኣሎ ኢለ ይሕሱ። This is the character ኣብ ኤርትራውያን ዘሎ። እዚ ከዓ ናይ ዲክታቶርያውያን መስርሕ ኣይኮነን፣ ናይ መስፍናውያን መስርሕ ጥበብ እዩ። እቶም መስርሕ ናይ ዲክታቶራውያን ብጋህዲ ሰብ ይሰርዑ፣ ብጋህዲ ከዓ እምቢ ይብሉ ወይ ከዓ እቲ ዘይወሃብ ኣይህቡኻን እዮም። መስፍናውያን ግን ርጉማት እዮም። ብጉርሒ፣ ብተንኮል፣ ንህዝቢ ብምምቕቓል፣ ገዚእኻ ናይ ምምሕዳር፣ እዚ ጥራሕ እዩ እቲ ባህርያቶም። ጭው ዝበለ መስፍናዊ ባህሪ ዘለዎ ኢሳያስ ኣፈወርቂ እዩ። እቲ ዲክታቶር መቂርና ይመስለኒ፣ ከምኡ ንብል ኣለና። መርሓባ ሓርነት ሓወይ። መቂርና ይመስለኒ፣ ከምኡ ለሚድና። ዲክታቶር ተደይልና፣ ድሓር ተደይልና፣ ገለመለ ተደይልና፣ ፖለቲካዊ መግለፂ ወይ ከዓ ኤክስፕሬሽን ኣይንህብን ዘለና ኮይኑ ይስምዓኒ እምበር፣ ህልም ዝበለ መስፍን እዩ እየ ድብል ዘለኹ ኣነ። ንጉስ ኣይኮነን። ዘርኢ ናይ ንጉስነት ከም ዘለዎ ከዓ ዘርኢ እኮ፣ ባይዘወይ ዘርኢ እኮ ኣይገድፈካን እዩ። ድዩ ነው እሱ ንሃፀይ ዮሃንስ ወዲ ሓዎም ምዃኑ ይቆራቆሱ ከም ዝነበሩ ምስ ሃፀይ ዮሃንስ ከዓ ትፈልጡ ኢኹም መቸም ኣብ ታሪክ። ስለዚ ኩሉ ባህርያቱ ኩሉ ኣሰራርሕኡን ከምኡ እዩ። ሓወቡኡ፣ ደጃዝማች ሰሎሞን ኣብርሃ ብደጃዝምነት ናይ መስፍንነት ባህሪ እዮም ምስ ሃይለ ስላሴ ዕርክነት ነይርዎ። ሶ ውዒልካ ሓዲርካ እቲ ናቶም ኣገባብ ባህርያቶም ኣመፃፅኦም መበቆሎም መስፍናዊ ስርዓት ስለ ዝኾነ ባህሪ ናይ መስፍናዊ ስርዓት ከዓ ናይ ካልእ ህዝቢ ዝገበረ ተገበረ ኣይግድሶን እዩ። ብኸምኡ ዓይነት ከዓ እዩ ገይሩ ዘመሓድሮ እሞ 100% ኣነ ምሳኻ ሰማማዕ ኣለኹ። መስፍን እዩ ባህርያቱ ወይ ጠባያቱ ካራክተር ናቱ እየ ድብል። የቐንየለይ። ኣነ ከዓ ሓንቲ ክውስኸላ ኣብ ኩሉ እቲ ትብልዎ ዘለኹም ብኡ እንድዩ። ኣነ ከዓ እዚ ክሌፕቶክራሲ ከዓ ትገልፃ መሲሉኒ። ክሌፕቶክራት እንታይ መስለኩም? ናይ ሰረቕቲ ስርዓት እዩ። እቲ ስርዓት እንታይ እዩ? ኮራፕት ዝኾኑ ሊደርስ ነቲ እሶም ዘመሓድርዎ ከምዚ ሕጂ ብኤርትራ ዘሎ ማለት እዩ። ኩሉ ነገራውን ሰብኣውን ዓቕምታቱ ሰሪቖም ንናቶም ውልቃዊ ረብሓ ዘውዕሉ ማለት እዩ። እዚኣ ከዓ ክውስኸላ ደሊ ማለት እዩ። እቲ ዝተገልፀ ማይክ ናባኻ ዓይነት። ኦኬ፣ ታንክ ዩ፣ ታንክ ዩ ኣጋይሽና። ሓንቲ ሕቶ ከዓ ናብ ደንበ ተቃውሞ እየ ከቕንዓ። ኣብ ደንበ ተቃውሞ ነዘን ቆመን ዘለዋ ውድባት ኣብ ሰለስተ ካታጎሪ፣ ፖለቲካዊ ካታጎሪ ስርዕወን እንተኢለኩም ወይ ኣብ ኣርባዕተ፣ እንታይ እንታይ ዓይነት ካታጎሪ ዝውንና ውድባት ኣለዋና? እዘን ውድባት ናይ ሕጂ፣ ተቃወምቲ ዘለዋ እስከ ስርዕወን ኣብ ኣርባዕተ ግሩፕ እንተኢለኩም ሲ እንታይ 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 ግሩፕ ኢልኩም ሰውፅኹም ነርኩም? ኣብ ምንታይ ዝተመርኮሰ ፖለቲካ እየን ዝሰርሓ ዘለዋ? ሶሪ፣ እንድሕር ክስታይ ኮይና ደሓን፣ ምስ ክስታይ ገርኩም ዋላ ክትቕባ ትኽእሉ ኢኹም። ንርድኢትና ንኽሰፍሕ ኢለ ነቲ ኣብ ደንበ ተቃውሞ ዝኸይድ ዘሎ ፖለቲካ ከዓ እንታይ እዩ ዝመስል ንዝብል እዩ። ታንክ ዩ ኣጋይሽና።